መብራት ሃይለ ወዲ ኤርዲ ወዲ ዓዲ ጓልጊላይ። ሚልዋይ ወዲ ጸጋይ ደለስ ጆሴፍ ጆርጆ ተመሳይ ጸጋይ ዕምባባ ብርሃነ ዮናስ ኣሰፋ ኢሳቅ ኣብርሃ ጀሚል ዓብዱልዋስዕ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ንሰላም ብኽቡር ዋጋ ዝዘርኦ እንተሎ ኸኣ ህዝብና ህዝቢ ኤርትራ እዩ። ሕራይ እምበኣር ኣብ ኩሉ ዓለም ኮንኩም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከምቲ ልሙድ ኩሉ ግዜ ናይ ሎሚ ምሸት ሰንበት ኣርእስቲ እውን ንእሽተይ ኣርእስቲ ሒዘልኩም መጺአ ኣለኹ። እታ ኣርእስትና ኸኣ እንታይ እያ ትብል? ሕጂ ኸ ናበይ እዩ እቲ ጽላለ እያ ትብል። ዝደለናዮ ጽላለ ብዙሕ እዩ። ኣብ ብዙሕ ኸኣ ክትድርጉሞ ትኽእሉ ኢኹም። ምናልባት ግን ንዓሻ ደርጉሓሉ ክንደይናይ ከይፈልጦ፣ ንለባም ኣምተሉ ክንደይናይ ከይስሕቶ ከም ዝበሃል ግን ነቶም ለባማት ፈይ ኣቢለልኩም ኣለኹ። ስለዚ ኣብ ከምኡ ዝብል እዩ ኣርእስትና። ከምቲ ልሙድ ከኣ ሃይ በሉ ኣብቲ ፕራይቨት ናተይ ሃይ በሉኒ ኢኹም። ካልእ ስጋብቲ ሃይ ትብሉኒ ሓንቲ ሙዚቃ ከጋብዘኩም። ሕራይ ደጊመ ሰላም እብለኩም። እቶም ሕጂ ትኣትዉ ዘለኹም ሸር ኤንድ ኢንቫይት በልዎ። ሃይ ተይልኩም ንኻብቲ ኢንባክስ ክምለሰኩም እየ እንተለኹም ማለት እዩ። ኦኬ። እሞ ሃይ ዝበለ የለ፣ እንታይ ዳ ወሪድኩም? ሕራይ። እሞ ከለኹም ዲኹም? ኣይ፣ ደሽካ ኣለኻ ዲኻ? ደሽካ እንታይ ክትገብር መጺኻ ኣብዚ ገዛ? ደሽካ፣ ደሽካ ምስ ሓብትኻ ብለኩ ግባኣካ ነይሩ፣ ቀሲንኩም ሓዲርኩም። ኦኬ። ሕራይ። ሕራይ በሉ እምበኣር ተኸታተልቲ መደብና መደብ ደቂ ሓደ ልቢ። ሃይ እንድሕር ዘይበልኩም፣ ከምቲ ትፈልጥዎ እቲ ግዜና መታን ክንቁጥብ፣ ሎሚ እውን ኣዕሽቲ ግዜ ስለ ዝኾነ፣ ሸር ኤንድ ኢንቫይት በልዎ። ምናልባት ናይ ሎሚ ምሸት ኣርእስትና ሕጂ እንታይ እያ ትብል ዘላ? ናይ ሎሚ ምሸት ኣርእስትና ኸኣ ሕጂ ኸ ናበይ እዩ እቲ ጽላለ? ኣየናይ እቲ ጽላለ? ምናልባት ጽላለ ኣብ ክልተ ከፊልኩም ረኣይዎ። እቲ ቀንዲ ንሕና ጽላለ ናይቶም ቀዳሞት ጸላእትና ንብሎም ወይ ተገለ። እቲ ሓደ ጽላለ ኸኣ ፍኹስ ዝበለ ከምዚ ጥራይ ነብስኻ ምስዕሳዕ ናይ በዓል ዑመር ርእስኻ ቆሪጽካ ምልፍላፍ ትዛረቦ ዘይትፈልጥ፣ ኣብ ደይድለ ዓለም ሓሸውሸው ምባል፣ ምህውታት፣ ስእሊ ናይ ሰብ ፖስት ምግባር፣ ኣብዚ ኣቢልካ መን እየ ኢልካ ስእልካ ተውተው፣ እዚ ጽላለ እንዲ። ምናልባት እቲ ጽላለ ኣብኡ ከይመስለኩም፣ ግን ናይ ሎሚ ምሸት ጽላለ ንብሎ ዘለና ኣየኖት እዮም ሕጂ? ምናልባት ንሕና ንሓልየልኩም ኢና፣ ንህዝቢ ኤርትራ ንሓልየሉ ኢሎም ተጣበቕቲ ሰባት ዝመስሉ ኣለዉ፣ ንኤርትራ ዝሓልዩ ዝመስሉ። እቶም ካልእ ጽላለ ብጸሎት ዝፍታሕ እዩ። ኣብዚ ዘመን ዘለና ደኣ ናይ ሰይጣን ጸሎት እዩ ዝበዝሕ ኮይኑ እምበር፣ ብጸሎት ዝፍታሕ እዩ። ከምዞም ጥራይ ነብሶም ዝስዕስዑ፣ ደየለ ሰብ ስእልታት ፖስት ዝገብሩ፣ ሃለፍለፍ ዝብሉ፣ ዝዛረብዎ ደይፈልጡ፣ ደይፈልጣ። እዚ ብጸሎት ዝፍታሕ ወይ ከዓ በቲ መሓዝነት ዝበሃል ገለ ሓገዝ ደገፍ ዝግበረሎም ማለት እዩ ወይ ዝግበረለን እዩ። ንሕና ግን ብቐንዱ እቲ ጽላለ ንብል ዘለና ኣብ ጉዳይ ሃገርን ህዝብን ዘመልከተ ጽላለ ኣሎ። ሕጂ እዘን ገሊኦም ጽላለ እንታይ እዩ? ንሕና ንሓልየልኩም ኢና። ከምኡ እዮም ዝብሉና። ኣየኖት እዮም እቶም ከምኡ ዝብሉ? እቶም መቓብርቲ ሰማእታትና ማለት እዩ። ፈሓርቲ መቓብርቲ ሰማእታትና እዚኦም ከምኡ ከዓ ክፍሕሩ ከዓ ርኢና። ንሓልየሉ ኢና ንህዝቢ ኤርትራ ከዓ እዮም ዝብሉ። ዋ፣ ንህዝቢ ኤርትራ ዝሓልየሉ ሲ ህዝቢ ኤርትራ መን እዩ ክንፈልጥ ኣለና ቅድም። እቲ ክቡር ዋጋ ከፊሉ፣ ክቡር መስዋእቲ ከፊሉ ንህላወ ህዝቢ ኤርትራን ሃገረ ኤርትራን ንህላወ ህዝቢ ትግራይን ማሕበር ለማኖ ስርዓት ትግራይን ደረጋገጸ ኢና ንብል ዘለና ሕጂ። ንሕና ኤርትራውያን ክንከውን ኣብ ዓለም ጸዲቓ ዝሃበትና ዝኾነ ይኹን የለን። ስም ዋላ ንገዛ ርእሱ ጸዲቓ ዝሃበትና የለን። ከም ሃገር ክንህሉ ኣብ ዓለም ባንዴራና ክነንበልብል፣ ናጽነትና ውቅብቲ ክንገብር፣ ዓለም ትፍቶ ኣይትፍቶ፣ ትግሃጾ ኣይትግሃጾ ንዓና ዝሃበትና ሃገር የለን። ነፍሲ ወከፍ ኤርትራዊ ኩሉ ነዚ ዘይፈልጦ ሰብ የለን። ንሪኣ ኣለና የነይቲ እዛ ቁርዲት ዓለም እዚኣ ትሪኣ ዶ? ሽግር ዝበዝሓ ዓለም፣ ሓሶት ዝበዝሓ ዓለም፣ ጥልመት ዝበዝሓ ዓለም እዛ ንሪኣ ዘለና። እዞም ንሪኦም ዘለና ጻዕዳ ኣትማን ካብ ቀደም ኣቦታትና እንታይ ይብል ነይሩ? ባህታ ሓጎስ ሰገነይቲ እንታይ ኢሉ ኢሎም ከም ቀደም? ሓደ ሓውስ ዕሱብ ኮይኑ ምስቶም ጸዓዱ ዕሱብ ኮይኑ ኣያይ ኣይተዓሹ ኢልዎ። ጻዕዳ ተመን እንተነኸይሱ ብኣጋ ኣይርከብን እዩ ፈውሲ ኢልዎ። ምስቶም ጸዓዱ እዩ ገለ ነገር ክገብር ጸኒሑ። ሕጂ ምስኦም ኮይኖም ዝሰርሑ፣ ምስዞም ማሕበር ለማኖ ጠለምቲ ትግራይ ዝበሃሉ ዝሰርሑ እውን ኣለውና እንዲ። ሕጂ ንህዝቢ ኤርትራ ንሓልየሉ ዝብል ግን እዞም ዝረኣናዮም ጎረቤትና ማለት እዩ። ምስ መሳርሕቶም እዩ ሕጂ እዞም ናትና ዕሱባት እውን ምስኦም። ሕጂ መቓብር ሰማእታት እናተፋሕረ፣ መቓብር ሰማእታት ተፋሒሩ ኢሎም ዝስሕቁ፣ ኣየናይ ስውእ ከሎ እዩ ሽፍታ እዩ ድብሉ? ሓቀይ ርኢና እንዲና። ተጋዳላይ ህዝባዊ ግንባር ሸፊት እዩ ተሰዊኡ። ተጋዳላይ ህዝባዊ ግንባር ንሽፍትነት ድዩ ተሰዊኡ ኣይተሰዊኡን ግን እቶም ታሪኹ ዝፈልጦም እቶም ኣእምሮ ዘለዎ ጥራሕ እዮም ዝፈልጦም። ማንም ሰብ ክፈልጥ ኣይክእልን እዩ፣ ዓቕሚ ዘለዎም ክፈልጥ ኣይክእልን። ታሪኽ ህዝባዊ ግንባር፣ ታሪኽ ተጋዳላይ ህዝባዊ ግንባር ዝፈልጥ ሰብ የለን። ብሓጺሩ ንህዝቢ ኤርትራ ዝፈልጥ ኣብ ዓለምስ የለን። ኤርትራ ከም ኤርትራ ደሚቕና ከም ወርሒ ክንረአ ኣብዛ ዓለም ብገዛእ ቅልጽምና፣ ብገዛእ ደምና፣ ብገዛእ ዓጽምና እምበር ዓለም ንዓና ኣበይ ከም ዘለና ከማን ኣይትፈልጠናን። እንተፈለጠትና ኸኣ ትሕቲ መሬት ክትእትወና ጥራይ ስርሓ ነይሩ። እቲ ግርም ዝብል ዘመናዊ ግርምቢጥ ማይ ንዓቐብ ግን እዚ ህውተታት ጽላለ ናይ ብፍላይ ናይዞም ማሕበር ለማኖ ትግራይ መዛዘሚ ክንገብረሉ ስለ ዝደለና ሕጂ ምናልባት ሕጂ ኸ ናበይ እዚ ጽላለ ክንብል ከለና ማለት ሕጂ ኸ ናበይ ክንደይ ሕፍርታት ርኢና፣ ክንደይ ዘረባታት ሰሚዕና፣ ኣእዛንና ተቖዲዱ፣ ኣዒንትና ደኺሙ። ሕጂ ምናልባት ግን ሕጂ ኸ ናበይ ንዝብል ሕቶ ንጽላለ ግን እዚ ጽላለ ማለት እዚ ጽላለስ ናበይ ገጹ ሕጂ? መቓብር ሰማእታት ትማሊ ክፍሓር ርኢና። ሓለይቲ ኸ እዮም ኢሎምና። መቓብር ሰማእታት ድፍሕር ሓላይ እዩ። ኣዴታትና እንዳተጋሰሱ ጸሊም ሻንጣ ሪኦሞ እንተ ምስኦም ዘለዉ ዕስባትካ እዚኦም ንህዝቢ ኤርትራ ሓሊሉ እዩ። ሰማእታትና ሸፋቲኦም ታሪክ ናይ ኤርትራ ተደምሲሱ ታሪክ ናይ ማሕበር ለማኖ ትግራይ ክደምቕ ክንደይ ዶላራት ተኸፊሉ? ታሪክ ብገንዘብ ድመጽእ የለን። ኣነ እቲ ዝሕዝነኒ ማለት እዩ። ታሪክ ብገንዘብ ድመጽእ የለን። ኣብዛ ዓለም ዘለናዮ ግን ንረአ እዩ። ብገንዘብ ገይሮም ሲ ታሪኮም ክስንዱ ዝደልዩ መፅሓፍቲ ኣሎ። ታሪክ ዘይብለን ሃገራት መሊአን ከለዋ፣ መዓት መሽላጣት ሃገራት ኣለዋ። እንታይ ገብራ ግን ንሳተን ኩሉ ግዜ ሕጂ ነቲ ታሪክ ናተን ብገንዘብ ገይረን ከዓ ይሕድስኦ ማለት እዩ። ንሕና ግን ብደም ዝተፃሕፈ ታሪክ ኣለና፣ ብዕፅምቲ ዝተፃሕፈ ታሪክ ኣለና፣ ብጥሜትን ዕርቃንን ዝተፃሕፈ ታሪክ ኣለና። ታሪክ ናትና በዚ ቀለም እዚ ዝፀሓፍ ታሪክ ኣይኮነን፣ ወይ ሓሲኻ ስእልካ ኣብ ኮምፒውተር ዝስነድ ኣይኮነን። ናትና ሓደ እንተሓዝካዮ ዝጭበጥ፣ እንተረኣኻዮ ዓይንኻ ደስብሕ፣ እዝንኻ ደስብሕ እዩ ዘለና። ታሪክ ናትና ከምኡ እዩ። ዝኾነ ሰብ ታሪክ ኤርትራ ክፅሕፍ ዓቕሚ የብሉ። ምክንያቱ እቲ ታሪክ ከምዚ ናይ ቅዱሳን መፅሓፍቲ ናይ ኣላህ ንበሎ ወይ ናይ ኣምላኽ ከምኡ እዩ ደፍርሓካ እቲ ታሪክ። ንሞት ዝቀዳደም ታሪክ ሪኢኹም ትፈልጡ ዲኹም? ኣነ ክስዋእ ኢሉ ንሞት ንሓዋር ዘይስዋእ ዝቀዳደም ሪኢኹም ትፈልጡ? ኣነ ክጠምየ እስኻ ፀገብ ድብል ሪኢኹም ትፈልጡ ዲኹም? ታሪክ የለን እዚ። ኣብ ቅዱሳን መፅሓፍቲ ግን ይርከብ እዩ። ቅዱሳን መፅሓፍቲ ክንብሎ ከለና ነቲ ሰማይ ምድሪ ዝፈጠረ ምሽ ነዚኦም፣ ኣባጃማ ደምልኹ ደይኮነ እዚ ኢና ንርኢ ዘለና ሓቂ። ስለዚ ንህዝቢ ድሓሊ እንድሕር መቃብር ሰማእታት ድፍሕር ኮይኑ ንህዝቢ እንታይ ቤንዳ እዩ ድሓሊ የለን። ንህዝቢ ኤርትራ ካብ ማንም ነኽብሮ ኢና ኢሎም ኣብ ቃሎም እዮም ዝብለኩም። እዞም ማሕበር ለማኖ ትግራይ እዞም ደቂ ማይ ቃላሚት ማለት እዩ። ንህዝቢ ኤርትራ እቶም ቀንዲ ካንሰር ናሳቶም እንድዮም። እዚኦም ሕጂ ንህዝቢ ኤርትራ ንሓልየሉ ኣብ ናፓል ኪዱ ዴዳ ላዕላይ ዴዳ ታሕታይ ዓዲ ማእለል ብናፓል ደቃፀሉ እሳቶም እዮም። ኣስመራ ብቐንዱ ርእሲ ከተማና እሳቶም መፂኦም እዮም ደብዲቦምና። ኣዴታት ኣስመራ ሰንኪተን ጠቢተን ዳሃባ መፂኦም ግን ንዐን ደብዲቦመን። ቤንዳይ መንፅር ሞ ዝሓልየሉ ንህዝቢ ንሓልየሉ ኢና ንሕና ይብሉ። እቶም ምስኦም ዕሱባት ናቶም ከዓ ምስኦም እዮም ዝኸዱ። ንህዝቢ ኤርትራ እዚ ኩሉ መዓትን ሽግርን እናወረዶ ታሪኹ እንኳ ነቲ ታሪክ ብደም ድመፀ ናይ ሓሶት ታሪክ ኢሎም መፅሓፍ ትፅሕፉ ኣለዎ ወያነ ብሽም ናይቶም ዕሱባት ካ እዩ እምበር እዞም ዕሱባት ዝፅሕፎ ዘለኩም ይመስል። ተኽለ ገርግሽ ገለመለ ዝፅሕፎ ዘሎ ናቱ ከይመስለኩም ናይ ወያነ እዩ። ተረዘነ ፅሒፎ ዘሎ ናይ ወያነ ሽም ናቶም ግን ተጠሚቑ ብዶላር ተገዚኦም እምበር መፅሓፍ ዝፅሕፍ ርእሲ የብሎም። መፅሓፍ ዘቐምጥ ዝኾነ ይኹን ሓሳብ የብሎም እቶም ፅሒፎም ዘለዉ። እዚ ብርግፅ እየ ዝብለኩም ወያነ ዝፀሓፎ እዩ። ወያነ ዝፀሓፎ ስእሊ ናቶም ኣሎ። እዚ ብጭብጢ እየ ስእልካ ዘይኮነ ሃለውለውለውለው ናይ ዝበሉ የለን። ንታሪክ ኤርትራ ከቋሽሽ ዝኽእል ሓደ ፍጡር ኣብ ዓለም የለን። ፍጡር ዝበሃል የለን። ምናልባት እቶም ቅዱሳን መፅሓፍቲ ንብሎም እተን ሃዋርያ ንብሎም ወይ ነቢያት ንብሎም እውን ንሳቶም እዮም። እንታይ ርኢና ንርኢና ኢና፣ እንታይ ገድሊ ሕሊፎም ምእንቲ ሰማይን ምድሪ ዝፈጠረ ምእንቲ ድሕነት እንታይ እዮም ገድሊ ሕሊፎም? ገድሊ ህዝባዊ ግንባር ተምሳል ናይ ሃዋርያታት እዩ። ተምሳል ሃዋርያ እዩ። ስቲል ዝጋዓጂ ኣቦታትና ዝጋደሉ ዘለዉ ኣብዚ ዘለናዮ ዘመን ካህን ዝኽሕደሉ ዘመን ኢና ዘለና። እዚ ካህን ሰማይ ምድሪ ሸኽ ዝኽሕደሉ ዘመን ኢና። ኣቦታትና ግን ዘይክሕዱ ኣቦታት ረኺብና። ንጥሜት ንዕርቃን ንመስዋእቲ ቅቡል ዝወሰደ ተጋዳላይ ህዝባዊ ግንባር መንግስቲ ኤርትራ እዩ። እዚኦም ግን እንታይ ኢሎም? ልዕሊ እዚ መንግስቲ እዚ ንህዝቢ ኤርትራ ንሓልየሉ ኢሎም መቃብርና ከዓ ፍሒሮም። እቶም መቃብር ከ ናይ መን ድዮም? ንዕኦም ናፃ ዘውፅኡ እኮ እዮም። ነዞም ደቂ ተንቤን ደቂ ኦማል ዝረኣኹሞም ንዕኦም ናፃ ዘውፅኡ እኮ እዮም። ሓራ ዝገበሩ እኮ እዮም። ኣብ ዘይፈልጥዎ ከተማ ዘስፈሩ እኮ እዮም እዚኦም። ንዕኦም ሲ መቃብር ፍሒሮሞ። ሻድሻይ ወራር ሳላና ኣድሒንኩም ኢሎም። ሻድሻይ ወራር ዘይፈልጥዎ ሰባት ኣበይ ነይሮም? ንባፅዕ ኣድሒናኩም ዋ ዘይነበረ ወያናይ ትግራዋይ ትበሃል። ሽረ እንዳስላሴ ግን ማዕት ልዕሊ 200 ስዋኣት ኣለዉ። ናይ ዛረቡን እዮም። ደብረ ታቦር ከይዱ ረኣይዎ። ነዚ ዝገበረ ታሪክ ህዝባዊ ግንባር ነዚ በሊሎም እዞም ሓሰውቲ ንሪኦም ዘለና ናይ ትግራይ ደቂ ማሕበር ለማኖ ትግራይ ሓሶት ጥራሕ ዝመልአ ርእሶም ብሓሶት ጥራሕ ታሪክ ክስንዱ ደልዩ እዚኦም እንታይ ይብሉ? ንህዝቢ ኤርትራ ሲ እናሓልየሉ እንዳበሉስ ነቶም ንዕኦም ናፃ ዘውፅዎም ሓርበኛታት ሰማእታትና መቃብር ፍሕሩ ርኢና። ሕዚ ኣብ ዘመን እዚ ሕጂ እዚ ዘመን እዚ ካብቲ ቅድም እየ ዝጅምረልኩም ስጋዕ እዚ ሕጂ ዘለናዮ ቀስ እንዳልኩ ከረዳእኩም ማለት እዩ። ንሓልየልኩም ኢና ኢሎም ባንዴራ ናትና ከዓ ክንድዱ ርኢና እዮም። እዚኦም እውን ደቂ ተንቤንን ሰዓብቲ ናቶም እዮም። ደቂ ኣኽሱምን ሰዓብቲ ናቶም እዮም እዚኦም። ባንዴራ ሰማእታት ክንድድ ርኢና። እዚ ባንዴራ እዚ ምኹነለይ፣ ተዋሃበለይ፣ በጃኻ ስገደለይ ዘይኮነ እቶም ኣብዚ ዘለዉ ሕሩያን ብሉፃን ዝተኸፍሉላ ባንዴራ እያ እዚኣ። እዚኣ ኣብ ዓለም ክተንበልብል ከለና ብገዛእ ቅልፅምና ብገዛእ ጨጓር ዳንጋናን ደምናን እምበር ዓለም ፈትያ ኣይሃበትና። ዓለም ኣበይ ከም ዘለና እውን ክትፈልጥ ኣይደለየትን። እናፈለጠት ከም ዘይፈለጠት፣ እናረኣየት ከም ዘይረኣየት ንዓና ንምጥፋእ ግን ቀዳማይ ጃንዳ ዝነበረ እዩ። ዓለም ናፅነት ኤርትራ ክመፅእ ከሎ ዘይእመን ዘይእመን እዩ ኮይንዋ። 3 ሚልዮን ህዝቢ ምስ 110 ሚልዮን ህዝቢ፣ 110 ሚልዮን ምስ ኩሉ ዓለም ሓገዝ ኣፅዋር። 3 ሚልዮን ዋላ ሓንቲ ሓገዝ ዘይብሎም፣ ኮረንሾ ናይ ባዕሊ ኣደይ ተደሪሮም ሓድሩ፣ ተረኸቡ ካ ፀሞም፣ ተሲኢኖም ካ ፀሞም ሓድሩ። ዓለም ነዚኦም ተዋጊኦም ሲ ክመፅእ ናፅነት ኢሉ ዝሓስብ የለን። ነዚ ናፅነት ዝኸውን ዝገበረ ግን እቲ ሓያል ዝኾነ መሪሕነት ወይ ከዓ መሰረታዊ ዝበሃል፣ እቲ ዓወት ዝበሃል ኩሉ ግዜ ኣብ ዕላማኻ ምፅናዕ እዩ። ኣብ ዕላማ ዝፀንዐ መን እዩ? ህዝብን መንግስትን ኤርትራ እዩ። ኣብ ዕላሙ ፀኒዑ ነዛ ዘላ ህልውቲ ናፅነት ከምፅእ ክብል ለይትን ቀትርን መስዋእቲ ዝኸፈለ እዩ። ለይትን ቀትርን መስዋእቲ ከፊሉ ከማን ብመጉሶ ኣይነበረን። እንታይ ደኣ እዛ ሃገር እዚኣ ክትጠፍእ ኣለዋ ሕጂ እውን ተባሂሉ። ክሳብ ሕጂ ብቕልፅምና ንነብር፣ ክሳብ ሕጂ ብደምና ንነብር፣ ክሳብ ሕጂ ብረሃፅና ንነብር። ሕጂ እዚኦም ሓለይቲ ዝመስሉ ግን ልዕሊ እዚ መንግስቲ እዚ ነዛ ኤርትራ እዚኣ ይሓልዩላ። ባንዴራና ከቃፅሉ ግን ርኢና ኢና። እዛ ባንዴራ እዚኣ ናይቶም ኣብ እንዳስላሴ ዝተሰውኡ እኮ እያ። ሽረ እንዳስላሴ ዝተሰውኡ፣ ደብረ ታቦር ዝተሰውኡ እኮ እዮም። ኣራት ኪሎ ኣዲስ ኣበባ ዝተሰውኡ እኮ እዮም። ነዚ ዝረኣኹሞ ቁማል ትኳን ዝኾነ ሓንጎሉ ስርዓት ትግራይ ንምድሓን ማለት እዩ። ነዚኦም ባንዴራ እንዲዶም ገዛ ገዛ ከይዶም ኣዴታትና ደድሕሪአን ነዚ ባንዴራ ካብ ክሳደን ሕዲጎም ሸራሙጥ ተባሂሎም። እተን ኣዴታት ከይነ ተን ጀጋኑ ዝወለዳ እኮ እዮም። እቶም እንዳስላሴ ከይዶም ነዚ ህዝቢ ትግራይ ደድሓኑ፣ ንህዝቢ ትግራይ ጫማ ክገብር ዝተሰውኡ፣ ንህዝቢ ትግራይ ከም ሰብ ክቆፅሩ ዝተሰውኡ። ህዝቢ ትግራይ ትግሬ ቅማላም ተባሂሉ እኮ ከም ሓሰኻ ብሓውዜን እኮ ተረኢና እኮ ኢና። ኣብ ሓውዜን እኮ ርኢና ኢና። መፈተንታ ኣፅዋር ዝገበሮም መንግስቱ ሃይለማርያም። መፈተንታ ከም ህዝቢ ይፍለጥን እዩ ኣብ ትግራይ። ስለዚ ካብ ደደቢት ኣራት ኪሎ ክነብፅሖም ከለና ነዛ ባንዴራ እዚኣ ዝተሰውኡ ከዓ ነይሮም እዮም ምስኦም። ነዚኣ ኻ ክንዲ ድዋ ርኢና። ነቶም ጀጋኑ ዝወለዳ ኻ ክፀርፍወን ርኢና፣ ክሃርምወን ርኢና፣ ኣብ መገዲ ባቡር ክድርብይወን ርኢና፣ ምስ ደቀን ክጉሕፍወን ርኢና፣ ዘየድሊ በዓለገ ፀርፊ ኻ ክፀርፍወን ርኢና። ኣየንዳይ እሞ ንህዝቢ ኤርትራ ዝሓሊ? ስለቲ መስዋእቲ ዝኸፍል ዘሎ፣ ልዕሊ እቲ መስዋእቲ ዝኸፍል ዘሎ፣ ልዕሊ እቲ ምረትን ቅንጃሕትን ዝኸፈለ ከመይ ጌርካ እዩ እዚ? እቲ ፅላለ ግን ናበይ ገፁ እዩ ሕጂ ኸ? እዚ ኸዓ ርኢና ብዘመን እዚ። ሰርቲፊኬታት ናይ ሰማእታት ክንድዱ ርኢና። ሰርቲፊኬታት ናይ ሰማእታት ክንድዱ ርኢና። እዚ ሰርቲፊኬታት ናይ ሰማእታት ክነድድ መዓስ እዩ? ንምንታይ? እንታይ የድልየ? ኩሉ ግዜ እንታይ እዩ? ዝሞተ ሰብ እንታይ ይገብር? ኣብ ሕማቕ ነገር ጥራይ እዩ ዝዋፈር። ኣብ ሕማቕ ነገር ጥራይ ክዋፈር፣ ኣብ ሕማቕ ጥራይ ነገር ክዋፈር ዕድሚኡ ሙሉእ ይሓልፍ። ስለምንታይ እንተ ደኣ ኢልና ኩሉ ግዜ ሰርቲፊኬት ናይ ሰማእታት እውን ክንድዱ ርኢና ኢና። ኩሎም እዚኦም ደቂ ዕሱባት፣ ደቂ ማሕበር ለማኖ ትግራይን ናቶም ዕሱባትን ናይ ዶላርን ግዙኣትን እዮም። ተወልጀ ዝበሃል ኣለዉ ናብ ሰብ። እዚ ፅላለ እዚ እውን ርኢና። እዚ ፅላለ እዚ እውን ሓሊፉ። ምኽንያቱ ዘይተኣደነ ፈኸራ ርኢና ኣብ ኢንተርነት ማለት እዩ፣ ብድሕሪ ገዛ ማለት እዩ። ስለዚ እዚኦም ንህዝቢ ኤርትራ ሓልፊሉ፣ እዚኦም ነዚ ስውእ ዝሓሊሉ። ሰማእታት ማስቲካ ሓይኽና፣ ማስቲካ የውፃሎም እየ ንኽብሪ ሰማእታት ተባሂሎም። ንሰማእታት ኤርትራ ሸፋት ኢሎም። ብግዜ እዚ እውን ርኢና ኢና። እዚኦም ዕሱባት ናይ ትግራይን ደቂ ትግራይን እዮም። ንዓና ግን ዕጥቅን ስንቅን ኮይኖምና። ስለምንታይ? ሓደ ዓይንኻ ከንቁረካ ተመፂኡስ ነቲ ሓንቲ ስጋዕ ደግመካ ኣይትርእን ኢኻ እኮ። ምናልባት ብቅዱስ መፅሓፍቲ ከምኡ ክኸውን ይኽእል እዩ። ብስጋ ግን ኣይፍቀድን እዩ። ኣፍንጫኻ እናሃረመካስ መሽካ ጠዊኻ ኣይትቦን ኢኻ ብቅዱስ ነገር ተዘይኮይኑ። ብሃገር ዝመፀካ ከዓ ኢልካ ኣይትወራዘን ኢኻ። ብሰማእታትካ ዝመፀካ ምውርዛይ ዝበሃል የለን። እዚ ኩሉ እዚ ሕጂ እንታይ ክንገብሮ ኣለና? እዚ ናይ ዕንደራ ናይዚ ጭፍራ ትግራይ፣ ናይዚ ሕጂ ተሳዒሩ ዘሎ ተጓሒፉ ማሕበር ለማኖ ትግራይ ዝበሃል ኣብ ካንሸሎ 360 ኣብ እስር ቤት ዘሎ ማለት እዩ፣ ኣብ ፅኑዕ ሓለዋ ዘሎ ማለት እዩ። ሕጂ እቲ ፅላለ ግን ናበይ ገፁ እዩ ዝኸይድ ዘሎ? ሕጂ እውን እንዳረኣና እንዳረኣና ንታሕቲ ክንወርድ ኢና ማለት እዩ። ዝገርመኩም ንሰራሕቲ ታሪክ፣ ንሰራሕቲ ቅያ እውን፣ ንመራሕትና እውን ክዝልፍዎም ክፀርፍዎም ሰሚዕና። ዲክታተር ይብሉ። ዲክታተር እንታይ ማለት እዩ? ምናልባት ሓደ ክልተ ቆልዑ ህልው እዮም ክኾኑ ናትና። ዲክታተር ክብሉ ከለዉ ሲ ዳውን ዳውን ዲክታተር ነይራ ደርፊ ትዝክርዋ? ደርፊ ነይሩ። ዳውን ዳውን ዲክታተር ብዘመነ ደርፊ ናይ ፅሉላን ማለት እዩ። ዘመነ ዕቡዳት ማለት እዩ። ዘመነ ህውቱታት ማለት እዩ። ዳውን ዳውን ዲክታተር። ሕጂ ዲክታተር ብቐንዱ እንታይ ይመስል? ዲክታተር ክንብሎ ንኽእል እንታይ እዩ? ምናልባት ዲክታተርነት ክንገልፆ ብስፍሕ ዝበለ እኳ እንተዘይክኢልና ነቲ ግዜና ክንቁጥብ ግን ዲክታተር ዝበሃል መሰል ናይ ሰባት ዘይሕሉ፣ ንርእሲኡ ሓለፋ ነቲ ሃገር ድሌቱ ዝበልዓ ድሰትያ፣ ማሕበራዊ ፍትሒ ኣብቲ ሃገር ከንግስ ዘይክእል፣ ኣብ ስርቅን ምጥፍፋእን ዕድሚኡ ሙሉእ ዝሓልፍ፣ ንህዝቢ እዚ ኩሉ መስዋእቲ ዝኸፈለሉ ኻ ረጊፁ ዝኸይድ እዚ ዲክታተር ኢኻ ትብል። ዲክታተር ተባሂሉ ግን ዲክታተር ርኢና ኢና። ህዝቢ ትግራይ ይኹን ህዝቢ ኢትዮጵያ ብሓፈሻ እንታይ እዮም ዝገብሩ ነይሮም እዚኦም? እዚኦም ብኣደዳ ጥሜትን ድኽነትን ተላሒሶም ከለዉ እቶም መራሕቲ ናይ ትግራይ ጉሪላ ትግራይ ንብሎም ወይ ከ ደቂ ዓድዋ ንብሎም ከዓ ሰማይ ጠቀስ ፈላሶ ክሰርሑ፣ ሰማይ ጠቀስ ፈላሶ ደቆም ኣብቲ ዝለዓለ ዩኒቨርሲቲ ከምህሩ፣ ደቆም ኣብቲ ዝለዓለ ሃገራት፣ ዝማዕበለ ሃገራት ተምህሩ፣ ባንክታት ናቶም ከዓ መቒሎም። እዛ ብላዕሊ ላዕሊ ትኸይድ ሪኢኹማ ብውሕዱ 20 ሚልዮን፣ 30 ሚልዮን ዶላር ዝወሃባ ነፋሪት ኣብ ከምኡ ውልቀ ሰብ ምስራቕ እዮም ተዋፊሮም። ስርቂ ስራሕ ኢሎም ምሂሮም። ምኽንያቱ ቀዳሞት ሰራቕቲ ስለ ዝኾኑ፣ እንተተረኺቦም ግን ብሕጊ ሕትት ኢሎም። ሕጂ ተረኺቦም ብሕጊ ዝሕተትሉ ሰዓትን ዕለትን መፂኡ ኣሎ። እዚኦም እዮም እቶም ዲክታተር ዝበሃሉ። እዚኦም እዮም እቶም ኣረሜን ዲክታተርነት ዝበሃሉ። እዚኦም ግን እንታይ ይብሉ? ከይቀደሙና ንቐድሞም ተባሂሉ ዲክታተር በልዎ ንመንግስቲ ኤርትራ። እቲ ዲክታተር ዝበሃል መንግስቲ ኤርትራ ኸ ክዳን ዘይብሉ፣ ፅሩይ ማይ ዘይሰቲ፣ ገዛ መንበሪ ዘይብሉ፣ ናቱ ናይ መኪና መዛወሪ ዘይብሉ፣ ደቁ ምስኡ ዓደስ በሊዖም ዝሓድሩ፣ ንሱ በዚ ቀዳት ከም ናይ ጓሳ ተኸዲኑ ሃገር ዝሃንፅ ለይትን ቀትርን፣ ኣከዳድና ክዳን ዘይፈልጡ፣ ዝበልዕዋ ዝሰትይዋ ዝነቐፀ ቅጫ ዝበልዑ፣ እዚኦም ዲክታተር ትብሎም ዲኻ? እንኳን ምስ ዲክታተር ክትሰርዖም፣ ምስ ሃዋርያ ከተመዛዝኖም ከማን ዝግብኦም። ምኽንያቱ ሃዋርያ ኩሉ ግዜ ፈቐድኡ ከርተት እናበለ ጠምዩ ዓሪቑ እዩ ዝነብር። ከምኡ እዮም እኳ እዚኦም ናትና። ዋላ ብትንቢት ናቶም ተሪእኹሞም ሃዋርያ እዮም ናትና እኮ። ናይ 20 ዓመት ዝተዛረብዎ ሎሚ ይኸውን፣ ናይ 30 ዓመት ዝተዛረብዎ ሎሚ ይኸውን። ኩሉ ረኣይዎ እቲ ትንቢታት ናይ ስብሓት ኤፍሬም ይኹን ናይ እስያስ ይኹን ናይ ነፍሲ ወከፍ ተጋዳላይ ህዝባዊ ግንባር ረኣዩ። ኩሉ ትንቢት ሕጂ ይፍጸም ኣሎ። ቅድሚ ክንደይ ዓመት ትርእይዋ እዛ ጉሪላ እዚኣ፣ ፀሓይ ናታ ክዓርብ ናትና ፀሓይ ክበርቕ ምዃኑ ሪኢኹም ዶ? እወ፣ ፀሓይ ዓሪቡ። ጉሪላ ትግራይ ኣብ ልዕሌና ክትእውጅ ንክትነብር ኣብ ነንሕድሕዱ ኢትዮጵያ ሓንፍሽፍሽ ፈጢራ ናታ ስርዓት ከይምንጠል ወይ ከዓ እቲ ስልጣን ናታ ከይምንጠል ትገብሮ ዝነበረት ሪኢኹማ። ስርዓታ ተመንጢሉ ከዓ ራእይዎ። ከምኡ ኢላ ክትቅፅል ኣይትኽእልን። ውዕል ኣልጀርስ ተቐቢልና ኢሎም። ውዕል ኣልጀርስ ኤርትራ ኣይትቕበሎን እያ ኢሎም። ተቐቢልና ኢሎም። ኣይንወፅን ኢና፣ ሓንቲ ቤተክርስትያን፣ ሓንቲ ገዛ። ቤተክርስትያን እንኳን ኣይፈልጡ ንሳቶም። እንታይ ይፈልጡ ቤተክርስትያን ናቶም? ቤተክርስትያን ናቶም ናይ ስርቂ፣ ናይ ሓሶት፣ ናይ ጥልመት፣ ናይ ክሕደት። እዚ ከዓ ርኢና ማለት እዩ ኣብ ዘመን እዚ። ሕጂ እቲ ዲክታተር ዝበሃል ፍልልይ እቶም ቆልዑ ብፍላይ ትሕቲ ዕድመ ክትፈልጥዎ ዘለኩም ማለት እዩ። ዲክታተር ማለት ማሕበራዊ ፍትሒ ዝነገሳ ኣብ ኤሪትራ ትበሃል ሃገር ኣላ። እመኑ ኣይትእመኑ ቅድም ኣስተውዕሉ፣ ከይድኩም ከዓ ራእዩ። ማሕበራዊ ፍትሒ ምናልባት እቶም ኣብኡ ተወሊድና ዝዓበና በዚ ገዲፍና በዚ ምስ መግዛእቲ ሕኛ መሲልና ዝዓበና ንፈልጦ ኢና ማሕበራዊ ፍትሒ። በዓል ኣደይ ንኽሕከም ኣብ መገዲ መታ ነይረን ክሓርሳ። ሕክምና ኣይነበረን። እታ ሃገር ግን ነይራ፣ መንግስቲ ግን ኣይነበረን። ኣዴታትና ብንቡር ገዲፈን ብሳንጃ ከብደን ተቐዲደን። ሰንኪ ምንታይ? ሰንኪ መንነት ኤርትራዊ። ኣበይ? ኣብ ዓደን ኣብ ገዝአን። እንታይ ገይረን? ወላ ሓንቲ። ኣቦታትና ከም ጤል ማርያም ግቢ ተንጠልጢሎም እንታይ ገይሮም? ወላ ሓንቲ ዝገብሩ ብጀካ መንነት ናቶም። ኣብ ዘመነ መግዛእቲ ነይርና። ካብ ዘመነ መግዛእቲ፣ ካብ ዘመነ ባርነት ናብ ናጽነት ካብ መጺና። ካብ ጸላም ናብ ብርሃን። ብመን ግን? ኣብ መስጊድ ኮንካ ጸሎት፣ ኣብ ኣዳብር ኮንካ ጸሎት ኣይኮነን። ምሉጻን ሕሩያን ከፊሎምላ እዛ ሃገር። እዚኤን ዝኸፈላ ኣዴታት ኣብዚ ሰዓት እዚ ከመይ ኣለዋ? ማሕበራዊ ፍትሒ ዝነገሰ ኣሎ ዶ ኣብ ኤርትራ? እወ። ማሕበራዊ ፍትሒ ዝነገሰ ኤርትራ ኣይነይቲ እያ? እዛ ኤርትራ ንሪኣ ዘለና ጽሩይ ማይ ዝስተ ዘለዋ፣ ሕክምና ዘለዋ፣ ቤት ትምህርቲ ዘለዋ፣ መራኸቢታት ጽርግያታት ዘለዋ፣ መራኸቢታት ቴሌኮሙኒኬሽን ዘለዋ። እዚኣ እንዳ እታ ኤርትራ ትበሃል። ትማሊ 91 ክንወርድ እዚኦም ዝረኣኹሞም ደርጋውያን ሃብቲ ናታ ኩሎም ገዛእቲ ናታ መመፅኦም መመፅኦም ድማ መፅኦም ወዲኦማ። ህዝባ ቀቲሎም ብኣደዳ ስደት ገይሮም ኸይዶም። ነዚ ጉዳይ እዚ፣ ነዚ ቁስሊ እዚ ክሕዊ መንግስቲ ኤርትራ ስጋዕ ሕጂ ክዳኑ ኣይቀየረን። ነዚ ዲክታተር ኣይበሃልን። ነዚ ዲክታተር ኢሎም እቶም ሰረቕትን ሓሰውትን ከዓ ከምዚ ኢሎም የዳኽሩ። ነዚ ዓዲ ከዓ ኣእዛንና ኣጢሞምና ኣብቲ ዝሓለፉ ሓለይቲ ህዝቢ ክመስሉ ግን ዓነውቲ ህዝቢ እዮም። ህዝብና ከ እንታይ ገይሮም? ብናፓልም ምድብዳብ፣ ትማል ትማሊ ንብረቱ ምዝማት፣ ምቕታል። ህዝብና ስጋብ ሕጂ ሓመድ ኣዳም ዘይለበሰ ኣሎ። ጥሪቱ ተዘሚቱ፣ ገንዘቡ ተዘሚቱ፣ ኩሉ ብፍላይ ኣብዚ ምዕራብ ጋሽ። ሓደ ሓደ ግዜ ደቂ ከበሳ ኣለዉ፣ ደምካ ደፍልሑኻ ኣለዉ። ሓደ ሓደ ግዜ የጋጥመኒ። እንታይ ገይሮምና ተጋሩ ኣሕዋትና እንድዮም ዝብሉ። ካብ ንትግራዋይ ንዖም ንቕቕንጽል ድሕር ኣይምበልኩን ኣነ። ብዓይነይ ስለ ዝሪኦ። ናይ ብሓቂ ሓንቲ መዓልቲ ስልጣን ተተዋሃበኒ፣ ካብ ንትግራዋይ ንዕኦም ነቶም ከምዚኣ እንታይ ገይሮምና ተጋሩ ኣሕዋትና እንድዮም፣ እንታይ በዲሎምና ዝብሉኻ፣ ነዚኦም ኣነ መቐንጸልኩ ቅድም። ብዘይ ቀልዓለም የድለኩም፣ ደመይ ይፈልሓኒ ከምኡ ክብሉ ከለዉ። በዓል 600 ከብቲ ጥራይ እዩ ተሪፉ። ጠስምን ጮማን ዝበልዕ ዝነበረ ጾም ሓዲሩ ብሰንኪ ትግራይ። እንኳን ነታ ገዛና ዝነበረት ኣጉዶ ቆንጢጦም ወሲዶሞ፣ እቲ ሳዕሪ ወሲዶሞ፣ እቲ ገረብ ወሲዶሞ፣ ጥራይ ኢድና ተሪፍና። ዘይስንኻ እምኒ ቆርጥመሉ ግን ኣስመራ ኣይኣተወን ትግራዋይ። ስለዚ እቶም ከበሳን ገለመለን ዘለኹም ተጋሩ ኣሕዋትና ክትብሉ ትኽእሉ ኢኹም። ሕጂ እንታይ እዩ? ኣብቲ ዲሞክራሲያዊ ኣተሓሳስባ ወይ ፍትሒ ዝበሃል የብልኩምን ኣብ ነብስኹም። ከምኡ ዓይነት ከዓ ክብለካ ሰብ ኣይክእልን። ተዋሊድካ ክትወልድ ትኽእል ኢኻ። ኣሕዋት ኣለውና ዝወለድክዎም፣ ኣሕዋት ኣለውኒ፣ ኣዴታት ኣለዋኒ ክትብል ትኽእል ኢኻ። እዚ ናይ ውልቅኻ እዩ። ንሃገር ኤርትራ ከም ሃገር፣ ህዝቢ ከም ህዝቢ ግን እዚ ኩሉ ሻዕ ኣሽካዕላል ዝበሃል ኣሎ። ሕጂ ነዚ ኣብ ልዕሌና ዝተፈጸመ ብስርዓት ትግራይ ግን ንህዝቢ ትግራይ ንሓልየሉ፣ ንህዝቢ ኤርትራስ ንሓልየሉ ይብሉኻ። ንህዝቢ ኤርትራ ተሓልዩሉ፣ ንብረቱ ትወስዱ፣ ገንዘቡ ትወስዱ፣ ጥሪቱ ትወስዱ፣ ንዕኡ ትቐትሎ፣ ትሓርዶ፣ ትዘምቶ፣ ከመይ ጌርካ ኢኻ ትሓልየሉ? ዘመነ ጽሉላን ግን ናበይ ገጾም እዮም ዝወስዱኻ? ምናልባት እቶም ድሕሪኦም ትኸዱ ዘለኹም ብስም ናይ ኤርትራዊ መንነት ትሽቅጡ ዘለኹም ንዓኹም እንከላይ ውክል እዩ፣ ኣብኡ እቲ ንዓኹም ማለት እዩ። ኩሉ ግዜ ግን ኣብዛ ዓለም ክትነብር ሕልና ክህልወካ ኣለዎ። ብሕልናኻ ክትነብር ፈትን። ሕልና ዘይብሉ ሰብ ኩሉ ግዜ እንታይ እዩ? ኣብ ሕንቅል ሕንቅሊተይ ዓለም እዩ ዝነብር። ሕንቅል ሕንቅሊተይ እንታይ እዩ? ሓቂ ዘይፈልጥ፣ ሓሶት ጥራይ ዝኣምን፣ ናይ ውልቁ ጥራይ ገበናት ክሽፍን ክብል ሃገርን ህዝብን ክሸይጥ፣ ሃገርን ህዝብን ክቃጽልካ ንሪኦ ኣለና ማለት እዩ። ዝኾነ ብፍላይ ሕጂ ኣብዚ ንሪኦ ዘለና ኩሉ ግዜ ሓለይቲ ክመስሉ ተባሂሎም። እዚ ከምዚ ዓይነት ኣሎ። ታሪኽ ኤርትራ ኣብ ዓለም ብወርቂ ደም ዝተጻሕፈ ታሪኽ እዩ። ንታሪኽ ኤርትራ ከቋሽሽ ዝኽእል ኣይኮነን። በዛ ልምስቲ ማሕበር ሎማኖ ትግራይ በጀካ ስርቅን ጥልመትን ካልእ ዘይብላ ካልእ ዝኾነት ኣሜሪካ እውን ክትትንክፎ ይትኽእል ኢና ታሪኽና። እንኳን ኤርትራውያን ከም ደረስቲ ክጽሕፍዎ ኣይክእሉን እዮም። እዚ ንትምክሕቲ ንጃህራ ዘይኮነ ታሪኽ ኤርትራዊ ብደም ዝተጻሕፈ እምበር ሃለውለው ኢሉ ብርሳስ ብቢሮ ዝተጻሕፈ ታሪኽ የብልና። ካብ ኦሪት ዘፍጥረት ኣቦታትና ክጅምሩ ከለዉ ኣትሒዝካ ንስለ ህዝብን ሃገርን ጥሜትን ዕርቃንን መስዋእትን ክኸፍል ኢሉ ንበረኻ ዝወፅእ ኤርትራዊ ጥራይ። ገለ መዳልያ ከምፅእ ንሪኦ ኢና። ናይ በዓል ጣልያን ሕጂ ኣብ ኣፍሪቃ ከይዶም ጠፍኡ ኣቦታቶም ገለ መለ ኣይፈልጥዎም እዮም። ወርቂ መዳልያ ኣምፅኡ፣ ወርቂ ብሩር ኣምፅኡ። ኣነ ብታሪኽ እየ ደንበብክዎ፣ ብታሪኽ ከዓ ሰባት ድሓተትኩ እዩ። ወርቂ ከምፅእ ንኣፍሪቃ ከይዱስ ብኡ ምስ ጠፍአ ይበሓጎ ይብሉኻ። መዳልያ ወርቂ ኣምፂኡ ነይሩ ሓደ ግዜ ርኢናዮ ነይርና፣ ብድሕሪኡ ግን ጠፊኡ። ንወርቂ መዳልያ እዩ። ስዋኣት ተነጊሮም ተዋሂቦም የለን ኣይፍለጥን እዩ። ሕጂ እቲ ሰንሰለት መገዲ ባቡር ሓዲድ እዩ ናትና። ታሪኽና ብወርቂ ዝተጻሕፈ እዩ። ብወርቂ ተጻሒፉ ከዓ ነቲ ብወርቂ ዝተጻሕፈ ዓቂቡ ደምፂ ከዓ መሪሕነት ኣለና። ንዘይቀል ዓለም መሪሕነት ህዝባዊ ግንባር ተምሳል መድሕን ህዝቢ ኤርትራ እዩ። ተምሳል ሃገር ኤርትራ መድሕን። ንዘይቀል ዓለም ንታሪኽ ኤርትራ ክድምስስ፣ ንታሪኽ ኤርትራ ከቋሽሽ ዝኽእል ዋላ ፍጡር ዝበሃል ከማን ኣይክህሉን እዩ። ጸሓፎ እንተትብሎ ክጽሕፎ ይክእል እዩ። ዋላ ነቲ ሓሶት ከማን ኣይክእሉን እዩ። ስለዚ ሕጂ ንታሪኽና ከቋሽሹ ከዓ ንሪኦም ኣለና። ኣይነቶም እዚኦም ማሕበር ለማኖ ትግራይ ዕሱባት ናቶም። እቲ ስእሊ ገለ መለ ታሪኽ ከምዚ ነይሩ፣ ክስቶ ቀትል ነይሩ፣ ክስቶ ሓርድ ነይሩ፣ ክስቶ ገለ ነይሩ። ታሪኽ ህዝቢ ኤርትራ ዝኾነ ይኹን ፍጡር እዚኦም ጥራይ እዮም ዝምስክርዎ። እዚኦም ዝሕለፍዎ መከራ፣ እዚኦም ዝሕለፍዎ ሽግር፣ ብኸመይ እዮም ከ ናጽነት ኣምፂኦም ድሕር ኢልና፣ ቀዳማይ ሓፋሽ ይንቃሕ ይወደብ ይዕጠቕ፣ ሓያል ሃገራዊ ንቕሓት ኣብ ስነ ኣእምራዊ ምቋም፣ እዚ ንህዝቢ ኤርትራ ኣብ ዓወት ኣምፅኡ። ሓያል ስነ ኣእምራዊ ኣቋውማ ኣብ ሓደ ሕብረተሰብ እንተሎ ብምሳይል ክዓኑ ዘይክእል ኣፅዋር እዩ። እዚ ኣፅዋር እዚ ንመን እዩ ጠቒምዎ? ንኤርትራዊ። ነዚ ኣፅዋር እዚ መን ይሕዲርሉ? መሪሕነት ህዝባዊ ግንባር ብዘይ ቀልዓለም። ካብ ኮርሳ ዝተወለደ ኩሉ ግዜ ክርቢት ካብ ከብዲ ድያ ወፂኣ መብራህቲ ትውልዕ ኣብ ሕቖ ድያ። ካብ ከርሲ ኣዴታት ወፂኦም ነዴታት ደድሓኑ ነዴታት ክነብራ ሃገር ዘቆሙ እንተልዮም እዞን ኣዴታት ኣዴታት ኤርትራ ዝወለድኦም ጀጋኑ እዮም። መሪሕነት ኤርትራ ብተምሳል እንተትሪኦኹም መንግስቲ ክተቕውም ኣብዚ ዘለናዮ ዘመን 21 ክፍለ ዘመን ኣይትከኣልን። ወይ ኣብዚ ዝነበርናዮ መንግስቲ ክስቶ ክትብል ኣይከኣልን። እንተሪእናዮ ኣብዚ ሶሻል ሚድያስ መንግስቲ መቆምና መንግስቲ ደይኮነ ክነቐውም ነንሕድሕድና ብኻራ ምስ ተቓተልና ኣፅዋር እኮ ኣብዚ ተተኩሱ እኮ እዩ ኣብዚ ሶሻል ሚድያ። ንሄኖግ ንምጥፋእ ክንደይ ተፃዒሩ፣ ኣነ ከዓ ነቶም ኣንፃር ናተይ ምጥፋእ ክንደይ ፅዕርና፣ ተረዳዲእና ኣይተረዳዳእና። መን እዩ እቲ ስዒሩ ዝወፀ ጥራሕ ኢኻ ትወፀሉ። ፖለቲካ ከምኡ እዩ። ህዝቢ ኤርትራ ኩሉ ግዜ ብታሪኹ ማንም ሰብ ክምስሎ፣ ማንም ሰብ ምስኡ ክወዳደር ዝኽእል ህዝቢ ኣይኮነን። ታሪኽና ብወርቃዊ ቀለም ዝተፃሕፈ እምበር ብመፅሓፍ ብፒሮ ዝተፃሕፈ ኣይኮነን። ክፅሕፎ ዝኽእል ሓደ ደራሲ ኤርትራዊ እውን የለን። ንትምክሕቲ ዘይኮነ ዋላ እቶም ተጋደልትስ ሕተትዎም። ኣይፈልጥን እየ ንምንታይ እዮም ዝብሉ? ዓቕሚ ስለ ዘይብሎም ክገልፅዎም፣ የገርሞም ስለ ዝኾነ። ዝኾነ ተጋዳላይ ሕተቱ። ንበዓል ክስቶ ሕተቶም፣ ኣነ ኣይክእሎን እዩ ዝብለካ። ካብቲ ክቡር ፕሬዚደንትና ዋላ ሕተትዎም። ዕድመ ንእስነቱ ከርተት ዝበለ፣ ነቲ ውድብ ባዕሉ ደቆመ፣ ነቲ መሪሕነት ተጋድሎ ሓርነት ኤርትራ ተፈንጭሉ ሸውዓይ ርእሲ ሻሙናይ ርእሲ ድሕና እስኪ ንገረና ብሎ ኣይነግረኩምን እዩ። ኳሊትነት ነይሩ ኢልዋ እዩ ዝሓልፍ። ክገልጾ የጸግመኒ እዩ ድብል። ምኽንያቱ ንሞት ክቀዳደም እንድሕር ርእይዎ ብጥሜትን ዕርቃንን ሓንቲ መዓልቲ ተሳዒሩ እሞ ኸዓ ብጸላኢ ኩሉ ግዜ ተዳሂሉ ዘይፈልጥ እዩ ድሪ። ንሞት ክትከይድ ዓወት ንሓፋሽ እንዳበለ እንዳሰሓቐ እንዳደረፈ ዳኣቱ እዩ ድዩ? ከመይ ገይሩ ክጽሕፎ ነዚ? ስለዚ ሓደ ከዳዕን ሓደ ጠላምን ኣብ ኣዲስ ኣበባ ናብ ትግራይ ኮይኑ ታሪክ ኤርትራ ጽሕፍ ድዩ? ሓደ ረዘነ ድበሃል ናይ ትግራዋይ ብረዘነ ድበሃል ሓቲሞም ኣሎ ተጋሩ። ሓደ በዚ ድረኣኽሞ ሻንቅላ ብ10 ሰማእታት ናትና 18 ሰማእታት ድሕተት ድረኣኽሞ ዝብ ጀርመን ተዓቂቡ ዘሎ ሓደ ውኻርያ በዓል ንሱ እዮም ነቲ ታሪክ ከምዚ ዝገብር ነይሩ፣ ከምዚ ዝገብር ነይሩ። ዋላ ብሓሶት እውን ታሪክ ናትና ክፀሓፍ ኣይክእልን። ዋላ ብሓሶት፣ ብሓቂ ዝቐርቦ የለን፣ ብሓሶት ምኻ ኣይከኣልን እዩ። ሰውራ ኤርትራ ብተምሳል ናይ ምንታይ? ብተምሳል ሃዋርያ ኢና ንዛረቦ። ድፍረት ክኸውን ይኽእል ናይ ሰማይ ምድሪ፣ ግን እንድሕር ርኢኻ እቲ መፅሓፍ ቅዱሳን እንተንቢብካዮ ተምሳል እዩ። ጥሜት፣ ዕርቃን፣ ቆፅሊ፣ ጥሜት፣ ወላ ሓንቲ ዝበልዖ ዝሰትዮ ዝኽደኖ ይብሉ። ጓል ብሕፍረት ኣይትሳቐን እያ፣ ወዲ ተባዕታይ ብሕፍረት ይሳቐን እዩ። እዚ ድማ ዓኮሮም ቀዳድ እናኸዱ፣ ፆሞም እንዳሓደሩ፣ ቆፅሊ ናይ ዝኾነ ናይ በረኻ እንዳበልዑ፣ እሞ ከዓ ንመስዋእቲ ይቀዳደሙ። በዚ ዓይነት ታሪክ ዝመፀ ግን ዕድለኛ ኤርትራ፣ ምክንያቱ ሓደ ብሱል ዝኾነ መሪሕነት ኣሎ። መሪሕነት ኤርትራ ማንም ሰብ ክገልፆ ዝኽእል ዓቕሚ ዘለዎ ሰብ ኣይኮነን። እዚኦም ኣብዚ ዘለዉ ሻንቅላ ወዲ ሻንቅላ፣ እዞም ኣብዚ ዘለዉ ጓሓፍ ወዲ ጓሓፍ ክገልፅዎ ኣይክእሉን እዮም። ጓሓፋት ስለ ዝኾኑ እዮም፣ ካብኡ ተጓሒፎም ስለ ዝወፁ። ሕጂ ነቲ ጓሓፍ እንታይ ይብል? ኣነ ጓሓፍ እየ ይብለካኒ። ሰራቂ እኮ ኣነ ሰራቂ ይብለካኒ። ሓሳዊ እኮ ኣነ ሓሳዊ ይብለካኒ። ነቲ ዘይሕሱ ከቃልል፣ ምክንያቱ ምስኡ መካይዲ ክረክብ ደልዩ። ስለዚ ኩሉ ግዜ እዚ ንህዝቢ ኤርትራ ክንሕሾ፣ ልዕሊ ህዝባዊ ግንባር ንኤርትራ፣ ንህዝቢ ኤርትራ ዝሕሾ ፍጡር የለን። ብሕጂ እውን ልዕሊ መሪሕነት ህዝባዊ ግንባር ንህዝቢ ኤርትራ ንሃገር ኤርትራ ዝጠቕማ መንግስቲ የለን። ዋላ ካልእ ፓርቲ ይምፃእ፣ ዋላ ካልእ ይምፃእ፣ ሰብ ነናቱ ክመርፅ ይኽእል እዩ። ከም ርድኢት፣ ከም ሓሳብ ግን መሪሕነት ህዝባዊ ግንባር ናብዚ መንግስቲ ኤርትራ ንኽቀውም ክንደይ መሳልል፣ ክንደይ መስገደል፣ ክንደይ መስዋእቲ፣ ክንደይ መከራ፣ ክንደይ ላዕልን ታሕትን ኣውፂኡ ቁርዑይ ዝኾነ ምሕደራ ተሎ ናይዚ መሪሕነት እዚ። እዞም ኩሎም ከዳዓት ሪኢኹሞም፣ ገለ ብሃይማኖት ከድዑ፣ ገለ ፃዕዳ ባንዴራ ኣውፂና፣ ጉጅለ 15 10፣ ኩሎም ሰረቕቲ፣ ኩሎም ንህዝቢ ኤርትራ ንቕትለቱ፣ ንህዝቢ ኤርትራ ንስርዓቱ ስሪኦም ዝፈትሑ። ዘይነገረና መንግስቲ እዚ ኩሉ ስኑድ ኣሎ። ካቢነ ሚኒስተራት ዓው ኢሎም ዝተዛረብሉ ኩሎም ሰረቕቲ። ባንዴራ ኤርትራ ኣውፂኻ፣ ባንዴራ ፃዕዳ ባንዴራ ኤርትራ ሳላ ድሒና፣ ሳላ ቡታፍሊቃ ድሒና። መን እዩ ከድሕነና ንህዝቢ ኤርትራ? ቡታፍሊቃ የድሕነና፣ ዓብደልዓዚዝ የድሕነና፣ ሼኻ የድሕነና፣ ቀሺ የድሕነና። ዘድሓኑና ብሉፃን ሕሩያን ሰማእታትና ጥራይ እዮም ኣድሒኖም። ነዚኦም ከምዚ ዓይነት ተንበርካኽነትን ተሰዓርነትን ዘለዎም ተኣሲሮም ኢሉ ሰብ ርእሱ ድሓክኽ ተሎ፣ ኪድ ኣብቲ ሃገር እሞ ንስኻ ከዓ ምስኦም ተደገም ኢኻ ትብሎ። ከሰክፈኩም የብሉ፣ ከፍርሓኩም የብሉ። ወዲ ሰብ ኣብዛ ዓለም ሓንቲ ግዜ እዩ ዝነብር። ሓቂ እንተሒዙ ከዓ ስጋዕታ ዘለዋ ኮሪዑ እዩ ዝነብር፣ ከቢሩ ከዓ ነብር። ናይ ሕልና ሃብታም ከዓ ክትከውን ኣለካ። ሰራቂ ተኣሲሩ፣ ሰራቂ ዳ ክእሰር ዘይኮነ ክፅፋዕ ኣለዎ እምበር፣ ቁልቁል ኣፉ እምበር ክኣቱ ኣለዎ፣ ከዳዕ ጠላም ክኣቱ ኣለዎ። ሽዕብ እኮ ኤርትራዊ እዩ ኣቕቲልዎም፣ ኤርትራዊ እዩ ኣቕቲልዎም። ሽዕብ እንድሕር ዘክር ኮንኩም ኮነሬል ዶ ሞታለቃ ግደይ ዶ ገለመለ ዝበሃል ኣቕቲልዎም ንሽዕብ። ከዳዕ እዩ። ከምኦም ከ እዮም እዚኦም። 30 ዓመት ተጋዲልና፣ 100,000 ሰማእታት ከፊልና፣ 70,000 ሰማእታት እባ ስንኩላን ከፊልናስ ንዕኡ ኸዓ ንኢትዮጵያ ክሽየጥ ኣለዋ። እዛ ሃገር እዚኣ ዓቕሚ የብልናን ክነመሓድራ። ኣብዚ ዘለኹም እቶም ጎፋፋት ኣብዚ ዘለኹም በዓል መስፍን ሓጎስ ዲኹም ትብልዎም ዋላ በዓል ገለመለ ትብልዎም ኩሎም እዚኦም እዚኦም እዮም ነቲ ሃገር ምቕልቅልቅልቅልቅልቅል ከብልዋ። ወያነ ዓው ኢላ ተዛረበትሉ እያ ኩሉ። ንሳቶም እውን ዓው ኢሎም ተዛሪቦምሉ። ሳንጋል ተዛሪቡ ኣሎ። ሳንጋል ሓዊ ድርዕ ተዛሪቡ ኣሎ። እንታይ ገይሮም፣ እንታይ ገብሩ ነይሮም? ምስጢር ኤርትራ ንዳን ኮነል ህቡ ነይሮም። ንዑ ሂቦም ንኢትዮጵያ ህቡ ነይሮም። ትማሊ ትማሊ ግንባር ክፈርስ ከሎ ናይ ባድመ እውን በየን ፈሪሱ እኮ ንፈልጥ ኢና። ተማቕጥ ነበርና። መን ኣፍሪስዎ ንፈልጥ ኢና። በየን መፂኦም ንፈልጥ ኢና። እንታይ እዩ ዕላምኡ መፍረሲ እዩ? ተጋዳላይ ህዝባዊ ግንባር በዚ እናተሃረመ ንድሕሪት ኣየዝልቕን እዩ። ርኢናዮ ኢና። ግን ኩሉ እዚ ግንባራት ክፈርስ ከሎ ብሰንኪ እዞም ለወስቲ ብሒቕ፣ ብሰንኪ እዞም ከዳዓት፣ ብሰንኪ እዞም ጠላማት እዩ። ክንደይ ብሉፃን ሕሩያን ከፊልና፣ ክንደይ ምሁራን ከፊልና፣ ክንደይ ንኣሽቱ ዕሻውል ከፊልና። ነዚ ድኸፈልናሉ ንሕና ንሕሾ ንኤርትራ ዝበሃል የለን። ንሕና ንሕሾ ኢና ዝበሃል ግን የለን። ኣበዮም ገጾም ክኸዱ ደልዮም ግን ነዚ ታሪክ እዚ ኣቐሚጦም ሕማቕ ታሪክ ከዓ ኣይስንዱልና። ታሪክና ጽፉፍ እዩ፣ ብደም ዝተጻሕፈ ኸ። ብደም ዝተጻሕፈ ማንም ሰብ ከዓ ብደም ክድምስሶ ኣይክእልን እዩ። ስለዚ ነዚ ታሪክ እዚ ገዲፍካስ ካልእ ታሪክ፣ ንሕና ሻድሻይ ወራር ኣድሒናኩም፣ ንሕና ከዓ እኮ መን ኢና ኣድሒናኩም? እዞም ዝረኣኹሞም ነዞም ማሕበር ለማኖ ትግራይ እየ ዝብለኩም ዘለኹ። ስለዚ እዚኦም ማሕበር ለማኖ ትግራይ ስጋብ እዛ ሕጂ ዘለዉ ንህይወቶም ከድሕኑ ክብሉ ንሃገር ኤርትራ ታሪክ እንዳደምሰሱ፣ ታሪክ ዘይብሎም ታሪክ ናትና ከዓ ንዕኦም እንዳሰረቑ፣ ኩሉ ቤተ መዘከር ናቱ ጨጓር ዛንጋ ተጋዳላይ ህዝባዊ ግንባር ኣብኡ ኣለኩም። ኩሉ ጨጓር ዛንጋ ተጋዳላይ ህዝባዊ ግንባር ኣብ ቤተ መዘከር ናይ ትግራይ ኣሎ። ተጋሩ ትፈልጡ ኢኹም፣ ጎቦ ከይተረፉ እዮም ዝሰርቁ፣ ነፈርቲ ከይተረፉ ሰርቁ፣ ታሪክ ከይተረፉ ሰርቁ። ንኩሉ ሰሪቆም ሰራሪቆም ሕጂ እንታይ ገብሩ? ንህዝቢ ኤርትራ ንሓልየሉ፣ ንህዝቢ ኤርትራ ንኽብሮ፣ ንህዝቢ ኤርትራ ከምዚ ንብሎ። መን እዩ ንህዝቢ ኤርትራ? ንህዝቢ ኤርትራ ዝጠለመ ኣብ መወዳእትኡ ቁልቁል ኣፉ ድፋእ። ጀነራል ኣማን ዓንዶም ሓውና እዩ። ቁልቁል ኣፉ ተደፊኡ። ሓቀይ እንዴ? እዚ ሕጂ ጀነራል ሂቦሞ ዘሎ ሓየሎም ኣርኣያ ሓውና እዩ፣ ኤርትራዊ እዩ። ኤርትራዊ ቁልቁል ኣፉ ከዓ ደፊኦሞ ተጋሩ። ንኤርትራ ዝኸሓደ ኩሉ ግዜ ቁልቁል ኣፉ እዩ ዝሽንከር። ኣይምሰልኩም ትግራዋይ ሓየሎም ኣርኣያ፣ ሓየሎም ኣርኣያ ትግራዋይ ኤርትራዊ ጅግና ወሊዳ ኣይፈልጥን ኤርትራዊት ኣደ። ትግራዊት ኣደ። ማይ ክበካ ክእል እየ ትግራዋይ ኩላኻ። ሓየሎም ኣርኣያ ንገዛእ ርእሱ ኤርትራዊት ኣደ ዝወለደቶ ዓድ ነብሪ ዝበሃል ተወሊዱ ዝዓበየ ሓዱሽ ኣርኣያ በሃል። ብታሪኽ ብደቂቕ ናቱ ንፈልጥ። መን ቀቲልዎ? ተጋሩ ቀቲሎሞ። በዓል መን? በዓል መለስ ዜናዊ። ስለምንታይ? ኤርትራዊ እንድሕር ንዓዱን ህዝብን ጠሊሙ ቁልቁል ኣፉ ክቕተል ኣለዎ። ካብ መን? ካብ ኣማን ዓንዶም። ጀነራል ኣማን ዓንዶም ብኦም ተቐቲሉ። ትማሊ እዚ ዝረኣኹሞ ስዩም እንዲኹም፣ መን ኢኹም ትብሎ? መስፍን ኢኹም፣ መን ኢኹም ትብሎ? ሽም ሃቡኒ እዚ ኤርትራዊ። እዚ ወልዋሊ ጫማ ናይ መለስ ዝነበረ። እዚ ሕጂ ትማሊ በዛ ብጫ ተኣርዩ ዝኸደ። ኣብኡ ጸሓፍዎ ባዕልኹም ደሓን፣ ሽሙ ረሲዐዮ ኣለኹ፣ እዚ ዝረኣኹሞ ኤርትራዊ። እሱ ኸዓ ቁልቁል ኣፉ ክእሰር። ስለምንታይ እንተ ደኣ ኢልኩም፣ ነዛ ኤርትራዊት ኣደ ዝኸሓደ፣ ንማህፀን ኣዲኡ ዝኸሓደ፣ ኩሉ ግዜ ቁልቁል ኣፉ። ካልእ የብሉን፣ ፍርዲ የብሉን። ስለዚ እዞም ንሪኦም ዘለና፣ ንኤርትራ ንሕና ንሓልየሎም፣ ንኤርትራውያን ንሓልየሎም፣ ነቲ ካምፒ ክሰርሕዎ ከለዉ፣ ንሓደ ውልቀ ኤርትራዊ 300 ዶላር ንወርሒ ክፈሎ፣ ነታ ዝነብረላ 300 ዶላር መን ወስዶ? እዚኦም ጠላማት ካሕዳማት ማሕበር ሎማ ንትግራይ። እሶም እዮም ዝወስድዎ ነቲ ዶላር። ክንደይ ከወሃቡ? ሓንቲ ታኒካ ድዮም ክልተ ታኒካ? ኣነ እኮ ብኡ ስለ ዘይመጻኹ፣ እቲ ድብልዎ ግን ሓደ ታኒካ ክልተ ታኒካ ወሃቡ። ኣብኡ ከስልያ ናይ ሻዕብያ ተባሂሎም ዝጠፍኡ ኸ ማእለያ ደይብሎም ኣለዉ። ኣብቲ ካምፕ ከ እንታይ ተገይሩ? HIV ቫይረስ ዝኾኑ ኸዓ ተጋሩ እትዮም ከዓ ወዲኦሞ። ክንደይ መንእሰያት ናብ ዝለመሱ ኣለዉ። እዚ እቲ ናይ ትግራይ ሞይቱ ኸዓ ኣይቅበርን ይበሃል። እንተተቐቢሩ ኸዓ ብዶላር ይቕበር ኣብ በረኻ። እዚ ንህዝቢ ኤርትራ ንሓልየሉ ይበሃል። በየናይ መንፅር ኢኻ ንህዝቢ ኤርትራ ትሓልየሉ? ንህዝቢ ኤርትራ ካብ ዓዱ ከውፅእ እወኒ። ትግራዋይ ትንበል ልቢ ደይብልካ ትግራዋይ። ንህዝቢ ኤርትራ ከመይ ጌርና ክንጉጥጉጦ ኢና ኢሎም። ንህዝቢ ኤርትራ ኣውፂኦም ከ ብስም ህዝቢ ኤርትራ ዝኩሉ መንነት ሕጂ ኤርትራዊ ኢሉ ዝሽድር ዘሎ ኣብዚ ደገ ዘሎ ኩሉ ከዓ ብሕጋዊ ንኣሜሪካ፣ ንካናዳ፣ ንኣውስትራልያ ከይዱ። እቲ ኤርትራዊ ከ ብሰሃራ ኩሊቱ ወያነ ሸይጦሞ። ብሰሃራ ኩሊቱ ንሱዳን ሸይጦሞ። ነዚ ከዓ ኩሉ እዚ እንታይ ገይሮሞ? እዚ ከዓ መጋበርያ ገይሮሞ ተጋሩ። እዚ ኩሉ ተሰሪሑ ዘሎ መቐረ ሽረ ብኮለሊት ናይ ኣሕዋትና፣ ብኮለሊት ናይ ከዓ ናይ ገንዘብ ብዕሱባትና። ኣሊኹም ረኣዩ። ትግራይ ክቃጸለሉ ዝኽእል ሰዓትን ዕለትን እናቐረበ ከይዱ ኣሎ። ትግራይ ክትዓኑ ከላ፣ ትግራይ ክትቃጸል ከላ ኣየርእየና እንተለኹም ብህይወት ይንዋሕ ይሕጸር እንታይ በለ ሄኖክ በሉን ኢኹም። ትግራይ ትቃጸለሉ ብእሳተ ጎመራ እያ ክትቃጸል። ምኽንያቱ ኩሉ ብእሳተ ጎመራ ዝተሃንጸ ፓላሶታት ስለ ዘሎ። ማዕቢልና ከምዚ ጌርና መቐለ ሽረ ድብሉ። ማዕቢሉ ዝበሃል ሰብ ብፍረ ረሃጹ ክኸውን ኣሎ። እንኳን ህዝቢ ንህዝቢ እናተጠላለሙ፣ እናተቃተሉ፣ እናተሓራረዱ እዮም ኣብኡ በፂሖም ዘለዉ። ስለዚ እዚ ንህዝቢ ኤርትራ ንሕና ንመንግስቲ ኤርትራ ንህዝቢ ትግራይ ድሓሊ ትግራዋይ ከማን የለን፣ ምሽ ንህዝቢ ኤርትራ። ሕጂ ነቶም ከዳዓት ንምርድኡ ክጠቅም ኢለ በብሓደ ዘምፅኦ ዘለኹ። ምሽ ንህዝቢ ኤርትራ ክሓልየሉ ትግራዋይ፣ ንህዝቢ ትግራይ ድሓሊ ትግራዋይ ኣብ ስልጣን የለን። እመን ክሓድ። ትግራዋይ ኣበይ ኣሎ? 80 ካብ 100 ጎማ ጫማ ግብር ኣሎ። ጎማ እዚ ናይ ማኪና ሪኢኹሞ እዚ ጎማ? እዚ ጎማ ናይ ማኪና ብኡ ገይሩ ይኸይድ ኣሎ። ሳምና ጥዒመን ኣይፈልጣን ኣዴታቶም። ሳምና ጥዒማ ትፈልጥ ትግራዋይቲ የለን። ሓንሳ ምስ ገዘአታ ብኣ ቆሚላ ትመውት። ጠፍጢፈን ጠፍጢፈን ጭቃ መጎጎ ዝሸጣን ኣዴታቶም ስጋዕ ሕጂ ዘሎ። ስጋዕ ሕጂ መጉዲ ገለ መለ ሸጣ። እተን ኣዴታት ትግራይ ዝረኣየ ፋኛትራ ናይ ሃብታማት ማይ ዝሰቲ ዘሎ እዩ ትግራዋይ። ነዚ ህዝቢ ትግራዋይ፣ ነዚ ስርዓት ትግራይ፣ ነዚ ደይሓለየሉ ንህዝቢ ኤርትራ ይሓልየሉ ይበሃል። በየናይ መንፅር? ሕጂ ነቶም መደድሕሪ ትግራይ ትኸዱ ዘለኹም መምሃሪ ክኾነኩም ጥራሕ ስለ ዝደለኹ እየ። እዚኦም ፅሉላት ግን ናበይ እዮም ከይዶም? ብድሕሪኡ ኸ ናበይ እዮም ከይዶም? ናበይ እዮም ዝኸዱ ዘለዉ? እዚ ሕጂ ንሪኦ ዘለና ዲጂታል ናይ ትግራይ ተባሂሉ ዝፅዋዕ ዘሎ፣ ይኣክል ዝበሃል ዘሎ፣ እዚ ኩሉ እዚ ናይ ምንታይ እዩ? ናበይ ገፅካ እዩ ንምኻድ? እዚ ኩሉ እዚ ፈሽረኽረኽ ዘሎ፣ እዚ ኩሉ ሓሶትን ፀለመን ዘሎ ናበይ ገፅካ እዩ ዝኽየድ? ከም መትከል ኩሉ ግዜ ክንዛረበሉ ዘለና ንሕና ኤርትራውያን ኢና። ንጥፍኣትና እዛ ጸላም ዝኾነት ዓለም፣ እዛ ቀይናን ዓለም ኣብ ልዕሌና ዘይተኣወጀ ነገር የለን። ልዕሌና ንሕና ክንውዳእኻ ኩሉ ኣፍራይ ዜጋ ዝበሃል ካብቲ ሃገር ወፂኡ። ኩናት ክሳብ ሳልሳይ ወራር ብሉፃን ሕሩያን ከፊልና ከምቲ ኩሉ ሻዕ መራሕትና ዝዛረብዎ በብእብረ ንሕና ክንድዚ ምሌና መዓሻ እንቅላ ኣለና ኢሎም ትግራዋይ ቀዳማይ ወራር ጥራይ ተሰዊኡ። ድሕሪ ካልኣይ ወራር ሳልሳይ ወራር ኩሎም እዚአን ኣዴታቶም ዘይፍለጣ ከምዚ ዝብለኹም እምበር ትግራዋይ ንገዛ ርእሱ በብኡ ዝፅዋዕ የብሉን። ትግራዋይ ኣነ ማይ ክበካ ክእል እየ፣ ኣቦይ ክስቶ እዩ ዝብለኒ ትግራዋይ የለን። እንተሊኹም 10 ካብ 100 ብእንጀራ ኣደይ ንፅዋዕ ኢኹም ትብሉ። እንጀራ ኣዴኻ እንታይ ማለት? ሰብኣይ ኣዴኻ ማለት እዩ። ትፈልጥዎ ነቲ ትርጉም፣ ኣነ ብደቂቕ ስለ ዝፈልጦም እዩ። ብእንጀራ ኣዲኡ ዝፅዋዕ እዩ ትግራዋይ። መን እዩ ኣቦኡ ኣይፈልጥን እዩ ትግራዋይ። ሓሶት እዩ። ይፈልጥ እየ ዝብለኒ ሰብ ነቲ ዘሎ ዳሕረዋይ ሰበይቲ ዝሓዘቶ ንዕኡ ጥራሕ እያ ትፈልጥ፣ ካልእ ኣይፈልጥን። ካበይ ኣምፂኣቶ ኣይፈልጥ። ኣብዚ እውን ደኣ ድገም ኣሎ፣ ገለገለ ሓደ ሓደ ትርኢ ኢኻ እምበር ከምዚ ዓይነት እዩ ዘሎ። ብእንጀራ ኣደይ፣ ብእንጀራ ኣደይ፣ ብእንጀራ ኣደይ። እዚ እዩ ናይ ትግራዋይ ታሪኽ። ኣዲኡ ኣይፈልጥ፣ ኣዲኡ ጥራሕ ኣይፈልጥ፣ ኣቦኡ ከዓ ኣይፈልጥ። ኣብ ዓመት ሰለስተ ግዜ ወልዳ ሄኖክ እታ ቀዳመይቲ ካሴት ተሸጠት ኣብ ትግራይ ብኢትዮጵያ እያ። ሓቀይ ምሽ ሰብ ኮራኹር እየን ዝወልዳ ከማን ኣዴታቶም። ሰለስተ ዛብእ ዝወለደት ትግራዋይ ትፈልጥ ኣነ። ብሬድዮ ናቶም ሰለስተ ዛብእ ኮራኹር ዝወለደት ብሓንሳእ ኛው ኛው ዝብሉ ኣዛብእ ኮራኹር ዝወለደት ትግራዋይ። እዚአን እየን እተን ተጋሩ ኣዴታቶም። ሰብኣይ ክገሽ ከሎ ሓደራ ኢሉ ንጎረቤት እዩ ድኸይድ። ትግራወይቲ ድኣምን የለን፣ ሰብኣያ ድኣምን የለን፣ ኣይተኣማመንን እዩ። ትግራዋይ ሆ ኢሉ ተበጊሱ ገለመታት ሕጂ እኮ ከምዚ ኢሉ ኣብ ሓደ ሰሚሩ ሕውቱታት ኢኹም። ትግራዋይ ክሰምር ኢልካ ካብ ምሕሳብ ሰማይን ምድርን ክጫፋለቕ ሓይሽ። ትግራዋይ ኣይሰምርን እዩ ብሓደ። ትግራዋይ ኣይሰማማዕን እዩ ብመሰረቱ። ንሓዊ ጠልም፣ ንሓዊ ቀትል፣ ንሓፉ ፈውሲ ገብር፣ ንሓዊ የጸልል፣ ንሓዊ ይዕብድ፣ ንሓዊ ሰርቕ፣ ሓዊ እናመተ ከዓ ሃዲሙ ኸይድ። እዚ ትግራዋይ፣ ትግራዋይ ንትግራዋይ ከምዚ ዓይነት ኣሎ ዝብል ሰነ ሰብ ኣነ ይኣምነሉ ድዩ? ስለዚ ኩሉ ሻዕ ክንፈልጦ ዘለና ቅድም ወዲ ሰብ ክኸብር ተኮይኑ ታሪኹ ከኽብር ኣሎ። ታሪኽ ዘይብሉ ሕብረተሰብ ኣብዚ ዓለም ኣይነብርን እዩ። ክነብር ከዓ ኣይፍቀዶን እዩ። ክፅዋዕ እውን ኣይፍቀዶን እዩ። ቀያሕቲ ህንዳውያን ኣበይ ኣለዉ? ጠጠፊኦም፣ ተደምሲሶም፣ ተደምሲሶም። ታሪኽካን መሰረት መበቆልካን ናትካን ድሕሪ ፈሊጥካ ግዙእ ጫማ ናይዚኦም ማሕበር ለማኖ ትግራይ ትኾን። ኣነ ኩሉ ሰብ ክኸፍኦ ክእል እዩ፣ ኩሉ ሰብ ክሓስሞ ክእል እዩ። ኣብ ትግራዋይ ካብ ዝንብርከኽ ብክሳደይ ክቕንፀል ሕሽና። እታ ክሳደይስ ክትቁረፅ ኣለዋ። ካብ ትግራዋይ ኣነ ተቐንፂለ ምእንቲ ረብሓ ሃገረይ ክሸይጥ፣ ታሪኸይ ክሸይጥ፣ ታሪኽ ህዝበይ ኣብ ትግራዋይ ንትግራዋይ ዘይፈልጦ ሰብ ይመስሎ ኸውን። ንትግራዋይ ዘይፈልጦ ሰብ ይመስሎ ኸውን። ኣብ ትግራዋይ ካብ ምስጋድ ግን ብክሳድካ ተቐንፂልካ ምኻድ ሓይሽ። እዞም ኩሎም ተጋደልቲ፣ እዞም ኩሎም ንብሎም ዘለና ዕሱባት ገለመለ ምስ ትግራይ ኮይኖም ምስ ገለመለ ምስ ገለ ኣሓቲና ዶ ኣሕዋቲና ዶ ኣሓቲና ዝብሉ ሕውነት ክህልዎም ይኽእል። ብመትከል ግን ኣብ ትግራዋይ ተጸጊዕኻ ንህዝቢ ኤርትራ ክስዕር እየ ኢልካ፣ ንመንግስቲ ኤርትራ ፋሕፋሕ ከብሎ እየ ኢልካ፣ እዚ ምሕሳብ የዋህነት እዩ። ኣነስ ኣይፈልጣን እየ ነብሰይ ምባል ይሕሸካ። ኣነ ነደይ ኣይፈልጣን እየ እንድሕር ዝብል ኮይነ ነደይ ታሪኽ ኣይፈልጥን እየ፣ ነብሰይ ኣይፈልጣን እየ። ነቦይ ኣይፈልጥን እየ፣ ነቦይ። ነደይን ነቦይን ዝኾነት ኣደ ትግራዋይቲ ከም ዘይትስዕራ ግን ንፈልጥ እያ። ብመሰል ዋላ ብኩሉ ብመትከል እንተሪኢኹም ነደይ ኣደ ትግራዋይቲ ኣይትስዕራን። ነቦይ ትግራዋይ ኣቦይ ኣይስዕሮን እዩ። ኣቦይ ይምህሮ ይገዝኦም እምበር ንትግራዋይ ኣይግዛእን እዩ ኣቦይ ኣብ ትሕቲ ትግራዋይ። እዚ ሕጂ ብትምክሕቲ ብገንዘብ ገለ መስለኩም፣ ብስነ ሓሳብ ኩሉ ትግራዋይ ብመሰረቱ ኣፈጣጥርኡ ትሕቲ ሰብ ገይሩ ዝተፈጥረ እዩ። ሰብ ዘይኮነስ ትሕቲ ሰብ። ነዞም ተጋሩ መን ፈልጥዎም? እዞም ዋልቀቶት ሰብ ድያ ወሊዳ ክርክር ይብሉኻ። ንዖም ፈልጥዎም እዮም። ወይ ደኣ ጀጀጋኑ እዮም ኣጥፊኦም እምበር ሰብ ድዩ ወሊዱ ትግራዋይ ይብሉኻ። ሓንቲ እልል ሰበይቲ ተሰሚዖም ትግራዋይ እንድሕር ተወሊዱስ ከም ሰብ ኣይኮነን። ኩርኩር ድያ ወሊዳ ሰብ እያ ይብሉኻ። ካብኦም ተኮይና ሰብ እያ፣ ካብቲኦም ተጋሩ ተኮይና ከዓ ኩርኩር እያ ይብሉ። እሶም ፈልጥዎም እዮም ጽቡቅ ገይሮም። ሕጂ ኩላህና ነዚ ሕጂ ድህውተት ዘሎ፣ ነዚ ሕጂ ዓበድበድ ዝብል ዘሎ፣ ንህዝቢ ኤርትራ ንሓልየሉ፣ ንህዝቢ ኤርትራ መቃብርና ተፋሒሩ፣ ታሪኽና ተደምሲሱ፣ ገለ ተዛሂሩ። ሕጂ እውን ሕጂ እዚኦም ዝዕሰቡ ዘለዉ ንሓንቲ ኢንተርቪው ኣነ ባዕለይ ዝፈልጦ። ዋላ ከም በዓል መስፍን ሓጎስ ክዛረቡ ሓስቡ እሞ እዚአን ክንከፍለኩም። እዚ ዝረኣኹም በዓል ተኽለ ገርግሽ እዚ ሓስቡ እሞ እዚአን ክንከፍለኩም። ብገንዘብ እዩ። ብገንዘብ ዝሰዓር፣ ብገንዘብ ዝብለል ታሪኽ ኣሎ? የለን። ህዝቢ ኤርትራ ኣርካናት ገድሊ ኣቦታትና እንተትስርሑ ኣነ ዕድመ ይምሃብክዎም። ናይ ብሓቂ እየ፣ ከም ብሓድሽ ንኣሽቱ ክሰርሖም ኣነ ዕድመ ይምሃብክዎም። ኣርካናት ገድሊ ንጸላም ናብ ቀትሪ ዝቕይሩ እዮም ኣቦታትና። ንመሪር ዕረ ጨሊጦም ምቁር መዓር ደፍርዩ እዮም ኣቦታትና። ምስ ታሪኽ ኤርትራ ዝወዳደር ታሪኽ ኣሎ ዝብለኒ ሰብ ኣነ ማይ ክበኽል እዩ። ዋላ መጽሓፍቲ ኣንቢብኩም ክትኮኑ ትኽእሉ ኢኹም፣ 30 40,000 የለን። ግን ብጥሙዩ ብዕርቃኑ ስጋዕ ሕጂ ኣብዚ ዘለናዮ ዘመን እታ ቀዳመይቲ ክትውንና ብዘይ ደሞዝ ንሃገሩስ ዕድሚኡ ሙሉእ ዝጋደል ሰብ ኣሎ? ዕድሚኡ ሙሉእ መስዋእትን ህይወቱ ዝኸፍል ኣሎ? ኣበይ ናይ ሃገር ኢኹም ትረኽቡ? ኣብ ኤሪትራ ደሞዝ ኣለዎ ተጋዳላይ፣ ደሞዝ ኣለዎ ፕሬዚደንት፣ ደሞዝ ኣለዎ ሚኒስተር ዝብለኒ ኣሎ? ደሞዝ ዘለዎ ኣሎ ድዩ ሰራሕተኛ መንግስቲ? ሰራሕተኛ መንግስቲ ደሞዝ ኣለዎ ትብለኒ የለን። ኣበየናይ ዓለም ተራእዩ? 9 ዓመት ተኣጊድና በየን ሓሊፍናያ እስኪ ሕሰብዎ። ነዚአን ዓለም ክፅሕፋ ድጎያ ደሎ ከመይ ገይሮም እዮም ሰጊሮሞ? እንታይ በሊዖም እዮም ሰጊሮሞ? ከይኣሰርካዮም እሱራት፣ ከየጥመኻዮም ጥሙያት፣ እዚኦም ኣይሰዓሩን እዮም ኢሎም ዓለም እኮ ኣብ ትሕቲ እግርና ክሰግድ ከላ እኮ ዝርኡይ ታሪኽ እኮ እዩ። ነዚ ክቡር መራሒና እኮ ዝኣሲርካዮ ናይ ኣሲርካዮም ኩሉ ሻዕ እሱር እዩ፣ እንታይ እሞ ፈልጥ ጽቡቕ ኢሎም። ስለዚ እዚ ይሰዓርኒ። ኣርባዕተ መራሕቲ ናይ ኣሜሪካ ስዒሩ፣ ኣርባዕተ መራሕቲ ናይዞም ማሕበር ለማኖ ትግራይ ስዒሩ፣ ሓደ መራሒ። ጀነራላትና ኣብዚ ከምዚ ኮኾብ ጌርካ ማኪና ሞዴል ጌርካ ሎማዓንቲ ዝተገዝአ ጽባሕ ትቕየር ሄሊኮፕተር ናይ በይኑ ኣለዎ። ንሪኦ እንዲና ሓቂ እዚ ናይ ዓለምና ንሪኦ ኣብ መላእ ዓለም ዘሎ ደቁ ሰማይ ጠቀስ ጀነራል ክዳን ጥዑይ ኣለዎ። ኣይቅበሉን ኮይኖም እምበር ኣነስ ዓመት ዓመት ከማን ሓደ 50 ምሃብክዎም ነቶም ፍርቆም ፍርቆም። ኣይቅበሉን ኮይኖም እምበር ጽብቕቲ እንድያ እዚኣ። ዋ ጽብቕቲ ኣላ። እታ ከመይ ጽብቕቲ ኣላ እዚኣ ትኣኽለኒ እያ። ጠፊእዎም ጽቡቕ ግን ከይመስለኩም ነዚ ዘለናዮ ዓለም ነዚ ሓሳብ ቅድሜና እዮም ዝፈልጥዎ። ኣብዚ ተማሂሮም ዝኸዱ እዮም ኣቦታትና። ኩሉ ግዜ ንታሪኹ ዘይፈልጥ ሰብ ግን ኩሉ ሻዕ እናተዓሸወ እዩ ዝነብር። ታሪኽካ ዘይምፍላጥ ክሓስም መዓት እዩ። ታሪኽ ምፍላጥ ግን ህይወት ብህይወት ኮሪዕኻ ምንባር። ንታሪኹ ዘይፈልጥ ሰብ ዓሻ እዩ ዝኸውን ኩሉ ግዜ፣ ሃላይ ደንቆሮ። ንሕና ከም ኤርትራውያን እኮ ሕጂ ኣብዚ ፌስቡክ ኣሎ ሕጂ ስእሊ ናትካ ናይቲ ሓደ ግልምታት ቀሽሽኻ ግልምለ ታሪኽካ ደይፍላጥ እዩ፣ ብልሒ ህዝብኻ ደይምፍላጥ እዩ። ነዚ ታሪኽ እዚ ምስ ታሪኽ ተምሳል ናይ ሃዋርያታት ክትግንጽሎ ትኽእል መጽሓፍቲ ዋላ ክትግንጽሎ ከማን ዘፍርሐካ እኮ። 40 ዓመት ዝተጋዳለ ተጋዳላይ እስኪ ንገረኒ ከመይ ነይሩ ገድሊ በሎ፣ ኣይነግረካን እዩ እንተሞተ። ዓቕሚ የብለይን እዩ ኣግህድ ኣቢሉ እዩ ድብለካ። ከመይ ገይረ ክገልጾ እስኪ ግደፈና። እንኳን ሰብ ደይሰርሖ ታሪኽ ክሰርሑ ስለ ዝረኣየ። ገሊኦም እንታይ ይብሉኻ? እዞም ተረፍና ዳ ደይ ሃደምቲ ኢና። ጅግና ዳ ሓሊፋ ጨጓር ዳንጋ በይ እሞ እዚ ታሪኽ እዚ መን እዩ ክስንዶ? ኩሉ ሰብ ይፈርሖ። ኣብኡ ከሎ ግን ከምዚ ናይ መጽሓፍ ሓንሳእ ምስ ተሰነደ ግን ኣብ ርእሲ ሰብ ክሰፍር ኣለዎ። ካብቲ ሓደ ናብቲ ሓደ ወለዶ ክወራረስ ኣለዎ። ከምኡ ስለ ዝኾንና ደይኮንና ነዞም ኣብዚ ዲያስፖራ ተወሊዶም ዝዓበዩ ዝዓበያ ነዛ ሃገር ደው ኣቢሎማ ዘለዉ። እቲ ታሪኽ ካብ ኣቦ ናብ ኣደ ስለ ዝውረስ እምበር መጽሓፍ ተሓቲሙ እንካ ድበሎ ኣብዚ የለን። ቋንቋ ትግርኛ ደይዛረብ ኣሎ ኣብ ኤርትራ፣ ኤርትራዊ ኣብዚ ተወሊዱ ዝዓበየ ፐርፌክት ትግርኛ ዝዛረብ፣ ብኻልእ ቋንቋ ክትዛረብ እውን ዘይደሊ ኣሎ። እዚ ብልሒ እቲ ታሪኽ እዩ፣ ወለዶ እዩ። ካብ ኣቦኻ ካብ ኣዴኻ ታሪኽ እንዳወረስካ ትኸይድ። ኣብ ካልእ ዜጋ ኣለኩም፣ ኣብ ናይጀርያ ከይዱ ኣብ ኢትዮጵያ ከይዱ ኣለዎም ከምዚ ዓይነት ባህሊ፣ ኣለዎም ከምዚ ዓይነት ታሪኽ የለን። ክቡር ኣቦና ጀነራል ስብሓተ ኤፍሬም ሲ እንታይ ይብል ኩሉ ግዜ? ምስ ጸላኢ ክትገጥም ከለኻስ ጸላኢ ኩሉ ግዜ ንዓና እንታይ ኢሉ ሓልፈና ኢሉ፣ ብሸውዓተ ሓልፈና ኢሉ፣ ኣጽዋር ብሸውዓተ ሓልፈና፣ ብዓቕሚ ሰብ ብብዝሒ ሸውዓተ ሓልፈና። እንታይ ኢኻ ክትገብር ዘለካ? ንስኻ ኻ ክትሓልፎ ኣለካ። በየን ኢኻ ክትሓልፎ? ንዓይ ንዓኹም ኣጨንቐና እዩ። ንሱ ክገልጾ ከሎ ግን ቀሊል እዩ ንዑ፣ ቀሊል እዩ ንዑ ክገልጾ ከሎ። ከምኡ እንተዘይኮኑስ ኣይምስተዓወቱን ኣቦታት። ነቲ ብሸውዓተ ሸውዓተ ድሓልፈካ ብ14 ሓይሊ ድሓልፈካስ ከመይ ጌርካ ክትገጥሞ? ኣልሚኖ ግን ንዑ ክትሓልፎ ኣለካ ብገለ ነገር። ብምንታይ ኢኻ ክትሓልፎ? በቲ እዝን ቁጽጽርን ዝብል ንሱ ክገልጾ ከሎ ማለት እዩ። እቲ ሰራዊት ናይ ኤርትራ ኣብ ዓለም ከምዚ ኣይርከብን እዩ ድብሎ፣ ውሑድ እዩ ድብሎ። ትብቲ ላዕሊ ዘሎ ኣዛዚ ምስ ትብቲ መርሓ ጋንታ ዘሎ ክረዳዳእ ኣሎ። ኣይጠዓመንን ከምዚ ክገብር ዝደለኻዮ ግበር ይብሎ። ኣብ ካልእ ኣይፍቀድን እዩ ብሕጊ ወታደር እዩ። ኣይፍቀድን ኢሉ። ኣብ ኤርትራ ግን እቲ እዝን ቁጽጽርን እቲ ታሕተዋይ ይኣምኖ፣ እቲ ላዕለዋይ ከኣ ይተኣማመኑ ኢሉ። ትኡ ተኣማሚኖም እዮም። ነዚ ጸላኢ ሓደ ብኸምዚ ሓደ ክትኩስ ከሎ እታ ታሕ ዝበለ ጥይት ኣብ ግንባር ጸላኢ ክትውዕል ኣለዋ። ብኸምኡ ጌርካ ኢኻ ነቲ ብዝሒ ኣጽዋር ናቱ ኸኣ ትስዕሮ ኢሉ። ሕጂ ክንድኦም ዘይኣክል በዚኦም ክዋራዘ ትረክብ። ሓደ ሓደ ግዜ ዝገርመኒ ኣሎ ብዛዕባ ሓለፍትና ሰብ ክፈልጥ ዓቕሚ ደይብሉ ከሎሲ ኣበይ ኣለዉ? እንታይ ክገብሩ ኣለዉ? እንታይ ክንከይዱ ኣሎ? ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ። ነቶም ጀጋኑ ንጀጋኑ ከበኣስ ከይደቀሰ ድሓድር። እዚ ሕጂ እንታይ እዩ? ወዲ ጽልልቲ ሰበይቲ ኢኻ ትብሎ። እታ ኤርትራዊት ደይኮነሲ ካልኦት ጽሉላት ኣዴታቶም ማለት እዩ። ዳዓበደ። ቅድም ታሪኽካ ንስኻ ትፈልጥ ኣለካ። ታሪኽና ኩሉ ግዜ ብምስጢር ኣብዚ ዓወት እዚ በጺሕና ብል ወዲ ኤፍሬም ተረኸበ። ኣብዚ ክደብጽሓና እወ ምስጢር ናትና እዩ። ምስጢር ኤርትራ ክፈልጡሲ ከምዚ ኣብ ኣዲስ ኣበባ ዘሎ ማስ ሜድያ ሪኢኹሞ ዶ? ናትና ክንደይ ኣለዋ ኣብዚ? ኣርባዕተ ሓሙሽተ እየን ዘለዋ እዘን ናትና እዘን ሶሻል ሜድያ ንዛረበለን ምስ ህዝብና ንራኸበለን ኣርባዕተ ሓሙሽተ እየን። ገሊአን ናይ ሳዕስዒት እየን፣ ገሊአን ናይ ጡብ እየን፣ ገሊአን ከዓ ናይ ገለመለ እየን፣ ንሰን ግደፍወን። እተን ምናልባት ብዛዕባ ሃገር ንዛረብ ኣርባዕተ ሓሙሽተ ንኸውን ንህሉ ንኸውን። እዚአን ሕጂ ብሃገር ደረጃ እንተሪኢኻ ነዚ 3 ሚልዮን በዚሐን ከማን። ሓንቲ ኤሪ ቲቪ ኣላትና እኽልቲ፣ ሓንቲ ድምፂ ሓፋሽ ኣላትና እኽልቲ። ኣብ ኢትዮጵያ ነፍሲ ወከፍ ገዛ ኣሎ ማስ ሜድያ እዚ። ቀነኔሳ ኣብለካ፣ እቲ ሓደ ናይ ቀነኔሳ፣ እቲ ሓደ ናይ ግራጅማች፣ ሓደ ናይ ቀናጅማች፣ ሓደ ገለ፣ እዚ እንታይ እዩ እዚ? ህውተታ። ክንፈልጥ ኣለና ከዓ ብላ። እሶም ዝዛረቡ ንሕና ግን ንሰርሕ። በየን ክንራኸብ? ንሕና ናይ ስራሕ ኢና። እሶም ከዓ ናይ ምልፍላፍ እዮም። ካብ ቀደሙ፣ ካብ ኣቦታቶም፣ ካብ ሃይለ ስላሴ ትሒዝካ ቱታ ዘራፍ እንዳልካ ምኻድ። እዚ ወያነ ከዓ ከምዚ ዝረኣኹሞም ሓይሊ ኣለና፣ ዓቕሚ ኣለና፣ ኩዕሶ ምስ ተቐልዐት መን እያ? ኩዕሶ ዝቐልዕ ትግራዋይ ኣሎ ድዩ? ኩዕሶ ምስ ተቐልዐት ከውፅእ ዘይክእል ግን ሽረ ዝወረደ ጥራይ። ምስ ታሪኽካ ዝተኣሳሰር ኩሉ ግዜ ንታሪኽካ ክጸልም ዝደሊ፣ ንህዝብኻ ልዕሌኻ ክሓሊ ዝደሊ፣ ታሪኹ ዘይፈልጥ ሰብ ጥራይ ደድሕሪ እዚኦም ዝጎዩ። ኩሉ ርኢናዮ፣ እታ ሃውቲቶም፣ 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 ሃውቲቶም። ኣብ መወዳእታ ኣቦይ ስብሓት ነጋ ድበል ኣሎ። እታ ገመድ ኣብ ክሳድና ኣትያ። ህዝቢ ትግራይ ናብ ናይ ሱሳታት፣ ንመሪሕነት ናይ ትግራይ ከዓ ጠቕላላ ዜሮ ቁልቁል ኣፉ ምድፋእ እዩ። ሻዕውያ ንኣዲስ ኣበባ ኣመሓድር ኣሎ። እወ የመሓድር ኣሎ። ክሳብ 96 እውን ንሕና ነመሓድሮ ነርና ንኣዲስ ኣበባ። ብደይ ትምክሕቲ ወያነ ኮፍ ኢሉ ከሎ ንሕና ነመሓድሮ ነርና። እቲ ኣዝዩ ዝበሃል ቤተ መንግስቲ፣ መንግስቲ ኤርትራ ሕልዎ ነይሩ። ሓለዋ ንህዝቢ ትግራይ፣ ሓለዋ ነዚ ቆማል ህዝቢ፣ ነዚ ሰራቂ ህዝቢ፣ ነዚ ጠላም ህዝቢ፣ ነዚ ከሓዳም ህዝቢ፣ ነዚ ሰራቂ ህዝቢ ንዑ ክህሉ ነይሩ። ብሉፃን ሕሩያን ከፍ ኢሎም ኣቦታትና እንኳን ኣብቲ ዶብ ዝነበርና እንታይ ይኸፍሉሎም ነይሮም ኣቦታትና? ሓ ሓርድሎም፣ ጤል ሓርድሎም፣ ጠስሚ ህብዎም ንውግኣት ኢሎም። እንጀራ ኳደረ ተባሂሉ ለይቲ ምድሪ ተስየን ትግራወይቲ ትልምን ኣብቲ ካንሸሎኻ ክንደይ ኢኻ ትረክብ? ብውሕዱ 80 ትረክብ። ኣብኡ ይወልዱ ከም ናይ ሂበይ፣ ኣብኡ ዝሳረሩ ከም ናይ ሂበይ። ንሱ ግን ናይ ትግራይ ታሪኽ። ኣነ ክበካ ክእል እየ፣ ዝኾነ ትግራይ ተለኻ ነዚ ኣሉ ዩቲብ ዲኻ ትግራይ ናይ ብሓቂ ተኾንካ፣ ናይ ብሓቂ ተኾንካ። ስለዚ ምናልባት ኩሉ ግዜ እቲ ኣብዚ ታሪኽና ዝንቡዕ ዝዛረቡ ገለገለ እንታይ ይብሉ? ኣስመራ ደብዲብና፣ ካብ ኣስመራ ካግብሮም። እዚ ዝረኣኹሞ እዚ መን ኢኹም፣ ሊንጎ ዲኹም ትብልዎ? ጎምፃፅ ታሪኽ ዝዛረብ ነበረ። ኣብ መቐለ ከይደንሲ ተምሃሮ ደብዲበን እየን ናትና። ኣይደብደባን ናትና ዝገርመኩም። ተሓሳዊ ሰራቂ ኮይኑ እምበር ሃብተፅዮን፣ ብርጋዴር ጀነራል ሃብተፅዮን ሓድጉ እዩ ከይዱ። እቲ ጅግንነት ናይ ኤርትራ ንክትርእይዎ እዩ። ጅግና ጅግና እዩ። ክእዝዝ እምበር ክኸይድ ኣይግብኦን እዩ። እንድሕር ሪኢኹም ኣካታዒ ነይሩ ኣብቲ ግዜ እቲ ኣብ ኤርትራ። እንተ ደልየ ነታ ፊኒስትራሲ ክፍት ኣቢለ ብኣ ቁምብላ ከእትወላ ክእል እየ ኢሉ ከይዱ። ዓው ኢሉ ዝተዛረበሉ እየ ዝብለኩም። እንተ ደልየ ኢልዎ። ከይዱ ከዓ ከምታ ዝደለያ ገይሩሎም መፅዩ። መዓስከር ናይ ወተሃደር ከ ኣቃፂሉ መፅዩ። መዓስከር ናይ ወተሃደር እምበር ናይ ተምሃሮ ኣየቃፀለን። መዓስከር ናይ ወተሃደር ግን ከምታ ዝደለያ ገይርዎን መፅዩ ካብ ሰላም። ስለምንታይ ከይዱ ተባሂሉ ክንደይ ብዙሕ ሕቶታት ነይሩ። ዓወት ዓወት እዩ፣ ኣብ ዓወት ኣይንዛረብና ኢሉ መንግስቲ ከዓፅዎ ባዕሉ። እዚ እቲ ጅግንነት ዝበሃል፣ እዚ እቲ ታሪኽ ዝበሃል። ነዚ ታሪኽ እዚ ተገምጢልካ ግን እንታይ ክትገብሮ? እዚ ታሪኽ ከምዚ ዶ ጉጅለ 15 ተኣሲሮም፣ ክስቶ ተኣሲሮም፣ ጅግና እንዲስወኒ ጅግና ስለ ዝኾነ ኣብ ማእሰርቲ ክህሉ ክእል እዩ። እንድሕር ገበን ፈፂምካ ብገበን ኢኻ ትሕተት። 30 ዓመት ተጋደል፣ 40 ጅግንነት ስራሕ፣ ክንደይ ብሉፃን ሕሩያን ዝተኸፍሉላ ኣሽካዕላል ዝበሃል የለን ኣብዚ። ብታሪኹ ክሕበን ዝግብል ኣደ ኤርትራዊት ጥራይ እያ ትሕበን። ዝወለደቶም ምሩፃን ሕሩያን ንሃገር ተኸፊላ እልል ኢላ ጸሊም ጨርቂ ኣብ ክሳዳ ኣብ ርእሳ ደይገበረት ኤርትራዊት ኣደ ጥራይ። እዚ እዩ እቲ ታሪኽና። ነዚ ታሪኽና ጎምፂፆም ግን ልዕሊ እዚ ታሪኽ ኣለና ኢሎም እንተሓተቶም ኣብ መቐለ እንተተሓትመ መፅሓፍቲ ገርመኩም። ገሊኹም ነቲ መፅሓፍቲ እሶም ዝሓተምዎ እውን። ወላ እዛ ዓንደ ብርሃን ወልደ ገርግሽ መፅሓፍቲ ዝሸይጥ ዘሎ ናይ ቢዝነስ ዝረኣኹሞ ኣውራጃዊ ግን ዝበለ እዩ። ዝረኣኹሞ ዓንደ ብርሃን ወልደ ገርግሽ ናይ ኮሚሽን ዝነበረ እሱ ናይ ረብሓ ሰብ እዩ። ታሪኽ ኤርትራ ኣይፈልጦን እዩ እሱ። መፅሓፍቲ ዝሓትሞ ጉምፁፅ ኣይጠቕመናን እዩ ንዓና። ከምዞም ናይ ተጋሩ ዝተፃሕፈ ኣይጠቅምን እዩ ንኤርትራ። ነታ ሃገር ድሌቶም ክኽሕድዋ ክእሉ እዮም፣ መሰል ኣሎ። ዝኾነ ሰብ ንሃገር ክኽሕድ ይኽእል እዩ፣ ነቲ ዘሎ መሳርሕቲ መንግስቲ ክኽሕድ ይኽእል እዩ። ታሪኽ ግን ኣይጉምፀፅ፣ ታሪኽ ኣይከሓድን። ሰብ ይነብር መስሎ ኸውን፣ ሓንሳእ ስልጣን ረኺቡ፣ ሓንሳእ ሆሆ ተባሂሉ፣ ታሪኽ ግን ይግደፍ እዩ። ታሪኽ ግደፍ እዩ እምበር ኩሉ ግዜ ክገድፍ ከሎ ሄኖክ ሓደ ሓሳዊ ሰራቂ ንጠቕሙ ንረብሕኡ ኮፍ ኢለ እንድሕር ድሓድር ኮይኑ ከምኡ ኢላ እታ ታሪኽ ትግዕዛው ከሎ። ወዲ ሰብ ብሕልና ክነብር ኣለዎ። ሕልና ኣብ ዓለም እቲ ዝሃብተመ ሚልዮነር ዝገብረካ እዩ። ብሕልናይ ሃብታም ክኸውን ኣነ ደልየ ጎድለኒ ክእል ኸውን። ኣነ ምስ ህዝበይ ክራኸብ ከለኹ እዚ ንህዝበይ ዘኹርዕ፣ ንህዝበይ ዝሕብን ሓፁር ናይ ህዝበይ ክኸውን ኣለኒ። ብኣፈይ ጥራይ ተኮይኑ ግን ኣይጠቅምን እዩ ዝና። ብኣፉ ጥራይ ዝኻ ሸቃጢ ዩቱብ ሸይጥ፣ ላይክ ሸይጥ ሓድር ገለ መለ ክትብሉ ትኽእሉ ኢኹም። ንሕልናይ ክዓግብ እንድሕር ኮይነ፣ ኣነ እውን ሰሪሐ ክብል እንድሕር ኮይነ፣ ብድሕረይ እውን ከምዚ ነይረ ክበሃል እንድሕር ኮይነ፣ ሓደ ነገር ከበርክት ኣለኒ ዓቕሚ። እቲ ብቲ ግንባር ዘሎ ህይወት ክኸፍል፣ ኣነ ኸዓ ግዜ ክኸፍል ኣለኒ። እቲ ብቲ ግንባር ዘሎ ቁርን ፀሓይን ክኸፍል፣ ኣብዚ ኸዓ ፀርፍን ፀለምን ክወስድ ኣለኒ። ዘይተኣደነ ፀልሚ ንዓይ ክፅረፍ ንስድራይ እሱ ኖርማል ደሞዝ እዩ። እዚኣ ክዳነይ ፃዕዳ እያ፣ ግን ደሞዝ ኣለኒ፣ ፀርፊ እዩ። እቶም ንስኹም ኣብዚ ኮፍ ኢልኩም ዘለኹም ከ ስራሕ ዝሰኣነት መዓኮራ ትውቀጥ ድዮም ዝብሉ ዋላ እንታይ ዝበሃል? ስራሕ ዝሰኣነት ፈላሲሲ ቆቢዓ ቀዲዳ ትሰፊ፣ ከምኡ ኣይኮነን። ስራሕ ስለ ዝሰኣና ኣብዚ ኮፍ ኢልና ኣይኮናን። ኩላህና ዋላ እቶም ተኸታተልቲ። እቲ ኣብዚ ኮፍ ኣቢልና ዘሎ ሃገራዊ ድሕነት እዩ። ሃገር ብምንታይ እያ? ኣብዚስ እንታይ ዓቕሚ ኣለና? ሶሻል ሜድያ፣ ሶሻል ሜድያ ናይ ገዛእ ርእሱ ሓይሊ ኣሎ። መወደቢ፣ መንቅሒ፣ ኢሂን ምሂን ምብሃል ጠቕመና። ብረት ሒዝካ እታኾሰሉ ኣይኮነን ኣብዚ። ነቲ ሕማቕ ታሪኽ ዝጽሕፍ፣ ነቲ ሕማቕ ታሪኽ ዘመሓላልፍ ግን ንዑ እንታይ ትገብረሉ? ዓይኑ ግስም ተብሎ፣ ኣእዛኑ ተጽምሞ። ብምንታይ? ብሓቂ። እዚ እቲ ሶሻል ሚድያ ዝበሃል። ንዘይፈልጥ ከኣ ተፍልጠሉ ማለት። ኣብ ኤርትራ እንታይ ይበሃል ነይሩ? እዚ ጀማሂር ዝበሃል ነይሩ፣ ጉስጎሳ ማለት እዩ። ንህዝቢ ሓፋሽ እንቃሕ ወደብ ካድረታት ነይሮም። ንሕና ኸኣ ነቲ ህዝቢ ኣብዚ ዘሎ ሓደ ክልተ ነዚ ንእሽተይ ወለዶ ወይ ነቲ ሓደ ክልተ ዝንቡዕ ዝበሃል ታሪኽ ዘይፈልጥ ወይ ነቲ ተጋጊ ዝጸንሐ ክትምልስ ኣለካ። ምስ ተጋግየ ብኡ ኣይተጽድፎን ኢኻ። ነቲ ዘይፈልጥ ታሪኽ ተፍልጦ። ኩሉ እዚ ወለዶ ናትና መንእሰይ ግን ታሪኽ ኣይፈልጥን። ታሪኽ ኣይፈልጥን ናይ ኤርትራ። ታሪኽ ኣቦኡን ኣዲኡን ዝፈልጥ ሰብ ታሪኽ ዓዱ ኸኣ ክፈልጥ ግድን እዩ። ታሪኽ ኣቦኡን ኣዲኡን ዝፈልጥ ሰብ ግን የለን ኣብዚ። ነቦኡ ሽፍታ ብሎ 30 ዓመት ተጋደለ፣ ነዲኡ ሽፍታ ብሎ 40 ዓመት ተጋደለ። እዚ እኮ እቲ ገበን መፂኡ ዘሎ እኮ ኣብዚ። ህግደፍ እንታይ እዩ ህግደፍ? ዝገርመኩም ንሓደስ መንግስቲ ተቐይሩ ኣሎ ኢለ እየ። ህግደፍ መዓስ ክቕየር? ተቐይሩ። እንታይ ድብል ተቐይሩ? ህዝባዊ ግንባር ንዲሞክራስን ፍትሒ። መዓስ ዳ ቀይርኩም ከይሰማዕኩም ከይፈለጥኩ ኢሉ። ናይ ሓቂ እየ ዝነግረኩም ዘለኹ። ብዘይፍላጥ ስቕ ኢሉ ድህውትት ዝሰምዕ። ተቐይሩ እዩ መንግስቲ ኤርትራ። መን ቀይርዎ ዳ? ህዝባዊ ግንባር ንዲሞክራስን ፍትሕን። እቲ ህግደፍ እኮ እዩ። ነዚኣ ዘርዚሮም ብትግርኛ ክጽሕፍዋ ዘይክእሉ ጽርግያ ጽርግያ እንተሓመሙ ንዕኦም ክትመልስ ኢኻ ትጎይ ዘለካ። ንዕኦም ክትኣሊ። ንዕኦም ከኣ ናብ ልቦም ክትመልሶም። ሕጂ ነቲ ትግራዋይ ዝበሃል ከኣ ዓይኑ ትዕውሮ። ትግራዋይን ዘርኢ ትግራይን ዘለዎ ኩሉ ሻዕ ዓይኑ ክትዕውሮ ኣለካ። ነቲ ሓሶት ደምፂ ዓይኑ ክትድፍድፎ ኣለካ። ኣብ ዓለም ኣብዚ ክነብር ዘይፍቀዶ በቲ ግብሩ ትግራዋይ ጥራይ። ጠላም ካሕዳም እንድሕር ሪኢኹም ነንሕድሕዲኦም ነንሕድሕዲኦም ናይ ሓሶት ገይሮም ገዛ ሰርቁ፣ ገዛ ነዴታቶም ሕድግወን። እንድሕር ታሪኽ ትሪእዎም ኣብቲ ዩቱብ ናቱ መስደመም ጥራይ ኣሎ ኣብቲ ናቶም ዋላ ዩቱብ። ንሓደ ፖሊስ ኣፍትዩ፣ ንሓደ ጠበቃ ኣፍትዩ ገዛ ይብለካ። ኣልዕል ኣቢሉ እኮ እዩ። ትግራዋይ ኣይሓፍርን እዩ። ንናይ ሓንቲ ሰበይቲ ታሪኽ ዝረኣኽዎ ከምኡ ድየ ኣነ ኣብቲ ናቶም ዩቱብ። ገዛ ይልዋ እቲ ትግራዋይ ኣብኣ ከላ ውፁለይ ኢልዋ። ዋላ ሓንቲ እኮ እዩ። ደይብሉ እኮ እዩ ናተይ ኢልዋ። ንኹሉ ነቲ ቤት ፍርድን ነቲ ፖሊስን ግን ኣልሚስዎ። ኣብ መጨረሻ እታ መደብ ከይሰዓረረት ግን ተሓቂ መፅያ። እታ ሰበይቲ ዕድሚኣ ኣኺሉ ብዓረብያ ትኸይድ ኣላ ብሕማም ጥራይ። ኩሉ ገዛኣ ተጓሒፉ። እሳ ብሕማም ተደኒሳ። እሳ ትነብዕ። ገዛ ይልዋ ደይገዝኡ። እሞ ዘመድ እዮም እኮ ኣዝማድ እዮም። እዚኦም እዮም እቶም ተጋሩ ዝበሃሉ። ሕጊ ደይብላ ዓዲ ናይ ጥልመት ናይ ክሕደት እዩ። እዚ ናይ ትግራዋይ ባህሪ እዩ። ንዝኾነ ትግራዋይ ክትፈልጥዎ እንተደሊኹም እንታይ እዩ መለለዩ ትግራዋይ? ጥልመት፣ ክሕደት፣ ሓሶት፣ ስርቂ፣ ዝሙት እዚ ናይ ትግራዋይ። እዚ ባህሪ ናቶም። ስለዚ እዚ እዩ እቲ ናይ ታሪኽ ናትና። ካብኦም ንሕና ንሓይሽ ዝብሉኻ ከም ነፋሒቶ ለይትን ቀትርን ንታሪኽና ከጸልሙ፣ ለይትን ቀትርን ንዓና ክስዕሩ፣ ንህዝብና ክድምስሱ፣ ለይትን ቀትርን ንህዝብን መንግስትን ከጻልኡኻ። ኤርትራ ተዓፊና ብሉኻ። ተዓፊና ዝኾነ መራኸቢ የለን። ካብ ኤርትራ ዝመጸና ምንጪ ካብሉ ኣበይ ዳ ከመይ ገይሮም ረኺቦሞ? ሕጂ ዝመጸና ምንጪ ካብሉ ካበይ መጺኡ? ተዓፊና እኮ እዮም ዝብሉ ዘለዉ እዛ ኤርትራ። ካበይ ዳ ኣምጺኦሞ እቲ ምንጪ? ድሕር መራኸቢ ዘይብላ ኮይና። ኤርትራ መራኸቢ የብላን ይብሉኻ በቲ ሓደ ከስዋ። ኩሉ ሻዕ እቲ ዝዛረብዎ እንታይ? ናይ ጽሉላን። ዕቡድ ኩሉ ግዜ ኣብዚ ገዛእ ርእሱ ስክሪም ኣለዎ። ኣብዚ ንበይኑ እንዳሰሓቐ ከይድ ጽሉል እዩ። ስኻ ኢኻ ጽሉል፣ እሱ ኣይኮነን። እሱ ናይ በይኑ ዓለም ኣለዎ። ትፈልጡ ዲኹም ኩላህና ጽሉላት ከም ዝኾንና? ኣሕፊርና ጥራይ ኢና እቲ ጽላለ ዘይንነግረሉ። ወይ እቲ ደረጃ ጽላለ ናትና ጥራይ ዘይፈለጥና እምበር ኩሉ ሰብ ጽሉል እዩ። ስፔሻል ሜንት ኣብ ዲያስፖራ ዘሎ ሰብ ጽሉል እዩ። ዓይኑ ገዲፉ ዓይኒ እንዳማቱ ርኢ፣ እዝኑ ገዲፉ እዝኒ እንዳማቱ፣ ጸገሙ ገዲፉ ጸገም ናይ ሰብ ይዛረብ። እዚ ጽላለ እዩ። ሕማቑን ድኻሙን ገዲፉ ድኻም ናይ ሰብ፣ ሕማቕ ናይ ሰብ ይዛረብ። እዚ ምልክት ናይ ጽላለ እዩ። ኣነ ጽሉል እየ እንተበልኩ ኣይኮንኩን እንተኢልኩም ይሕሱ እየ ዘለኹ። ይሕሱ እዮ ዘሎ። ኩሉ ሰብ ጽሉል እዩ። ደረጃ ጽላሊ እዩ ጥራይ ዝፈላለ። ወይ ከዓ ኣሕፊርኒ ንኸውን ነቲ ጽላለ እምበር ኩሉ ጽሉል እዩ ዘሎ። እንድሕር ነቲ ዝዛረቦ ዘይፈልጥ ተኮይኑ ሰብ ጽሉል ምዃኑ ፍለጥዎ። ምክንያቱ ኣብዚ ይፅሕፍ እንድሕር ኣብዚ እንታይ ይበሃል? ከምዚ ናይ ሕጂ ሓንቲ ቪድዮ ዝረኣኽዋ ነቲ ሽሙ ደኣ ከም ካልእ ክብሪ ከይከውን እምበር እዚ ዑመር ዝረኣኽሞ ክዳውኑ እንዳውፀአ መዓኮሩ እንዳሃረመ ገለ መለ ዘጂ ጽላለ ናቱ ሕጂ ካብዚ ሕጂ ዝሓለፈ እዩ። ካብ 100 ክንደይ ኮይኑ ተጸሊሉ ኣሎ። ሕጂ እሱ ኣልሚኖ 60 በፂሑ ኣሎ። 40 ተሪፈንኦ ኮና ድሕሪ ዓመት 2 ዓመት ውዳእ ኮነ። ሽዑ እንዳ ጽሉላት ክኣትኹ ከምኡ እዚአን በዓል እዚአን ኣድሓነት ርእሰን ላፅአን ዝዛረባ ዘለዋ ከምኡ እሳተንካ ኣብዚኣ ትጸንሕ ሃይማኖት ክጸድቕ ኢየሱስ ከጽድቐኒ ይብል። በቲኣ ጽንሕ ኢላ ኸ ናይ ጡብ ትዛረብ፣ በዚኣ ጽንሕ ኢላ እዚ ኸጽላለ። ኣብ ሆስፒታል ከለኹ ኣብ ሆቴል ኣለኹ ብለኻ በዓል ፍረወይኒ እዚ ጽላለ። ዘይተኣደነ ጽላለ እዩ ዘሎ። ክንዛረበሉ ዘይንደሊ ብዙሕ ነገር ጽላለ ግን ኣሎ። ንዓይ ዘይፈልጠኒ ብዛዕባይ ከጽንዕ ለይትን ቀትርን ጽዕር እንታይ ገደሶ ብዛዕባ ህይወቱ ደየጽንዕ? ንዓይ ሓሳዊ ሰራቂ ብለኒ፣ ንስኻ ኸ እንታይ ኢኻ ጻድቕ? ናትካ ግበር፣ ናትካ ግበር እዩ። ኣሱ ይጋገ፣ ወጋገ ሰብ እንዴ፣ ናትካ ጌጋ ጥራይ ኣርም። ሓንቲ ሸርሙጣ ሰበይቲ ሲ ንዓይ ሸርሙጣ ተይላትኒ፣ ንሳ ኸ እንታይ ክትገብር እያ ሪኣት? ነቲ እንዳ ሸርሙጥና ምሳይ ኣላ ማለት እዩ። ሽርሙጥ ሪአካ እንድሕር ኢላትካ። እዚ እቲ ጸገም እንታይ እዩ? እቲ ጽላለ ደረጃ ናትና ዘይምፍላጥ ተዘይኮይኑ ኩሉ ሰብ ጽሉል እዩ። ሰብ እኮ ብኣፉ ጻድቅ ክኸውን ይደሊ እኮ። ሰበይቲ ኹን ሰብኣይ ጻድቅ ክኸውን ይኽእል እዩ። ብድሕሪኡ ናይ ቴሌኮሙኒኬሽን እንድሕር ትቕይሮ ኮይና ሓንቲ ሰበይቲ ጻድቅ ክትመስል ትደሊ ትኸውን እያ። ሓቀይ እንዴ? ንመን ኢኻ እሞ ክተሽክዖ? ኣብዚ ዘለናዮ ዘመን ከ ሓያል ዘመን ኢና ዘለና። ርግኣት ዕምቆት እንድሕር ኣለኻ ንኩሉ መፍትሒ ኣለዎ። እምነት የለን ኣብ ዘለናዮ ዘመን። እቲ ንሰማይን ምድርን ዝፈጠረ ዘይኣምን ኩሉ ግዜ ኣብ ሰይጣን ኣምልኽ፣ ኣብ ሰይጣን ከዓ ኣንብርከኽ፣ ብሰይጣን ከዓ ቁልቁል ኣፉ ድፋእ። እቲ ንመንግስትን ህዝብን ዘይኣምን፣ ንታሪኹ ዘይኣምን ኩሉ ግዜ ታሪኽ ናይ ሰብ ኣምን፣ ምስኦም ከዓ ተሓኒቑ ጠፍእ። መስርሕ ናይ ዓለምና እዩ፣ ናይ ዝደለናዮ ዓለም እዩ። ነነብስና እንተንፍትሽ፣ ህይወትና እንተንፈልጥ፣ ህይወትካ እንተፈሊጥካ ህይወት ብጻይካ ምፍላጥ ኣይጽግመካን። ህይወትካ ከይፈለጥካ ህይወት ብጻይካ ኣይትፈልጥን ኢኻ። ህይወትካ ከይፈለጥካ ህይወት ጎረቤትካ ኣይትፈልጥን ኢኻ። ዋላ ሰበይትኻ ትኹን ዋላ ሰብኣይካ ኹን ነናትካ ቅድም ክትፈልጥ ኣለካ። ናትካ ከይፈለጥካ ጻድቕ ኣይትኸውን ኢኻ። እዚ ዘለናዮ ዘመን ግን ኩላህና ጽሉላት፣ ሕፊርና ከይንዛረብ ጽሉላት ኢልና። ደረጃ ጽላሌና ከዓ ስለ ዘይፈለጥና እምበር ኩሉ ሰብ ጽሉል እዩ። ጽሉል እንተዘይከውን ሰብ ታሪኹ ገዲፉ ታሪኽ ናይ ሰብ ኣይኣምንን እዩ። ሃይማኖት ናቱ ቀይሩ ብካልእ ሃይማኖት ኣይኣምንን እዩ። ጽሉል ሰብ ጥራይ ከምኡ ዝገብር። እዚ ዘለናዮ ዘመን ግን እንታይ የድሊ? ምናልባት መንግስትና ባዕሉ ደረጃ ሒዝዎ ኸውን፣ ግን ርግኣት የድሊ፣ ትሕትና የድሊ፣ ዓቕሊ የድሊ። ትምክሕቲ ካበይ ዝመጽእ? ካብ ሰይጣን እዩ ዝመጽእ። እቲ ምህዋኽን ምጽላልን ከዓ ሰይጣን ከዓ መሊሱ እዩ ዘጥፍአካ። ስለዚ እዚ ታሪኽ እዚ ኩሉ ንዛረቦ ዘለና ታሪኽ ናይ ኤርትራ እንታይ ይመስል? ናበይ ገጹ ምኸይድ? እንታይ ኢና ንገብር ዘለና? ናበይ ገጽና ኢና ከነህውትት ዘለና? ቅድም ቀዳድም ፍሬኖ ናይ ወዲ ሰብ እንታይ እዩ? ሃይማኖትን ፖለቲካን። መጀመርያ ወዲ ሰብ በዚአን ኢኻ ትሕዞ። ብሃይማኖትን ብፖለቲካ ከምዚ ሓያል ማኪና ፍሬኖ ናይ ማኪና ቀብ ተብላ ሓደጋ ከየጋጥመካ ንወዲ ሰብ በአን ጌርካ ኢኻ ትሕዞ። ነዚአን ብብቕዓት እንድሕር ትፈልጠን ኮይኑ በአን ጌርካ ትሕዞ ኢኻ። ብቕዓት ተዘይብሉ ከዓ ከምዛ ማኪና ፍሬኖ ቅይር ማለት እዩ። ኢላሹ ኣብ ሓደጋ ተውድቐካ። ኣብቲ ሓደ ሃይማኖት ጸንሕ፣ ኣብቲ ሓደ ፖለቲካ ጸንሕ፣ ኣብቲ ሓደ ቅይር። ስለዚ እዚአን የብሉ። ወዲ ሰብ ሃይማኖት ስለ ዝቐየረ ዝጸድቕ ዝመስሎ ሰብ መሊኡ ኣሎ። ሃይማኖት ስለ ዝቐየረ ዝጸድቕ ዝመስሎ ኣሎ። ኣብ ኤሪትራ ሲ ሓደ በሎ ሽሙ ክገልጾ ኣይደልን እየ፣ ግን ፍሉጥ እዩ በቲ ዓዲ ታሪኽ ኣብ ኤሪትራ እዩ። ሃይማኖታት ብብዝሒ ምስ መጸ ሲ ካብዚ ሃይማኖት እዚኣ ምቕያር ሲ ሴፍ ምቑራጽ ይሕሸኒ ኢልዎ። ሕጊ ኣሎ ናይቲ ሰብኣይ፣ ሕጊ ኣሎ። ሴፍ ምቑራጽ ይሕሸኒ ኢሉ። ብኸምኡ እቲ ሰብኣይ ብሕጉ ኢኻ እቲ ዓዲ ትናበር ስጋዕ ሕጂ። ቀሺ ይኹን ጳጳስ ካልእ ኢዱ ይንብርኒ። በታ ሕጊ ናይቲ ዓዲ 100 ዓመት፣ 200 ዓመት፣ 100 ዓመት ኣይትገብርኩም። ሕጂ እንታይ እዩ? እቲ ምቕያር ምስ ረኣየ እንዲ ካብ ምቕያር ሃይማኖት ምሕራድ ይሕሸኒ ኢልዎ። በቲ ሕጉ ግን ነብር ኣሎ እቲ ዓዲ። እዚ ሕጂ ደለናዮ ዘመን ከዓ ነዚ ህዝባዊ ግንባር ኣቃሊልካስ ነቲ ኣቦኻን ኣዴኻን ኣጥባት ኣዴታትካ ቁረፅ። ታሪክ ኣቦኻን ኣዴኻን ገዲፍካስ ናይ እንዳመን ታሪክ ትኣምን? ናይ መን ታሪክ ኢኻ ክትኣምን? ታሪክ ወያነ? ወያነ ዳ ደይ ስርቂ፣ ደይ ሓሶት እዩ፣ ደይ ጥልመት እዩ፣ ደይ በዓለገ እዩ። ወያነ ዶ ሰብ ድዩ ወያነ? ትምክሕቲ ከይመስለኩም እምበር ሰብ እኮ ኣይኮነን ወያነ። ወያነ እኮ ጉሪላ ንመዘናግዒ ንዓለም ኢሉ ዝተፈጥረ እኮ እዩ። መደናገሪ ንዓለም ኢሉ ዝተፈጥረ ህበይ እኮ እዩ። ስለዚ ኩሉ ሻዕ ንሕና መን ኢና? ቅድም መሰረታዊ ካብ ነፍስና ክንጅምር ኣለና። ንነብሱ ዝፈልጥ ሰብ ንሰብ ኣየታልልን እዩ። ንነብሱ ዘይፈልጥ ሰብ ግን እንዳታለለ እዩ ዝነብር። እዚኦም ኩሎም ተታሊሎም ዘለዉ ንሃገርና ክሸጡ፣ ታሪኽና ክብልሉ፣ ሰማእታትና ክፍሕሩ፣ ባንዴራና ከንድዱ፣ በብዓይነቱ ከምዚ ናይ ነፋሒቶ ሓጋይ ይኹን ከረምቲ ሕብራ እናቀየረት ከይድ ሕብሮም እናቀየሩ፣ ቃንኦም እናቀያየሩ ዝኸዱ ከዓ እዚኦም ናይ ጎረቤትና። ግን እዞም ፅሉላት ሕጂ ኸ ናበይ እዮም? ከይገርመና ከይሕድሰና ክሳብ ብህይወት ዘለዉ ንሕና ክሳዕ ዘለና ካብኦም ፅቡቅ ከይንፅበ። እታ ናይ መወዳእታ ፋይሎም ይኣክል እንድያ። ድሕሪ ይኣክል ከ እንታይ እዩ ክመፅእ? ራእይዎ እዮም። ድሕሪ ይኣክል ከ እንታይ እዩ ክመፅእ? ድሕሪ ይኣክል ከዓ ካልእ ኣሎ። ናበይ እዮም ገጾም ግን ንከታተሎም። ምኽንያቱ ሓንቲ መርከብ ኮምፓስ እንተለዋ ናበይ ከም ዝኾነት ኣይጠፍኦን እዩ እቲ ካፒቴን። ኮምፓሳ ዝሰሓተት መርከብ ግን ናበይ ከም ትኸይድ ኣይትፈልጥን እያ። መፂና ምሽ ባሕሪ ከምዚ ባሊካ ኮይና ንፋሕ ኣቢልና ማእኸላይ ባሕሪ ሰጊርናዮ። 20 ሰብ 10 ሰብ መፂና ተልካ ይኣምነካ ሰብ ኣይኣምነካን። ስለዚ ንኹሉ ነዚ ክትሰግሮ ከለኻ ዕጥቂ የድልየካ እዩ። እዚኦም ኩሎም ኮምፓሶም ዝሰሓቱኻ ታሪኾም ገዲፎም ታሪኽ ናይ ሰብ ዝዛረቡ። ሕጂ ኤሪትራውያን ተመሲሎም ኣለዉ። ኤሪትራውያን እዮም ከምዚ ኢሎም ዝዛረቡ ነቲ መፅሓፍ። ኣነ ምናልባት ከም በዓል ተኽለ ገርግሽ ኤሪትራዊ እየ ኢሉ ዝኣምን ሰብ ተሎ ዓሻ ፅሉል ጥራይ። ከም በዓል ዓንደ ብርሃን ወልደ ገርግሽ ኢሎም፣ ከም በዓል መስፍን ሓጎስ፣ ከም በዓል እዚ ተኸስተ ሃይለ፣ ከም በዓል እዚኦም ኤሪትራውያን እዮም ገለ መለ። ዋ፣ ኤርትራዊት ኣደ ከምኡ ትወልድ እያ እዮም። ዕሱባት ግን ወሊዳ። እንታይ ይብሉ ኣቦታትና ክምስሉ ከለዉ? ጅግና ጅግና እንተወለደ ተቐልተ ይብሉ። ሕማቕ እንተተወለደ ግን ተዘምተ። ሕማቕ ወሊዶም ስድረኦም ተዘሚቶም። ዝምታ ዝበሃል እውን ኣሎ። ኣብ ክትወልድ ከለኻ ሓደ ነብሪ፣ ንኣብነት ጓል ሃይለ ኣላ። ሓንቲ ክንዲ ሽሕ ክትከውን ትኽእል እያ ጓል ሃይለ ገፍላው። ሓንቲ ክንዲ ሚልዮን ክትከውን ትኽእል እያ። ስለዚ ስድራ ሕጉሳት ክኾኑ ይኽእሉ እዮም። ሓንቲ ሕማቕ ወላ ትሕቲ ሓንቲ ክትከውን ትኽእል እያ፣ ስድራ ክጉህዩ ይኽእሉ እዮም። እምበር ኣብዚ እኳ ንኩሎም እያ ተፍርሖም፣ እንታይ ከም ዝገበረትሎም እምበር ኣነስ ኣይፈርሓን እየን። ንስኻትኩም ግን ተፍርሓኩም። ሓንቲ ክንዲ ሚልዮን ትኸውን መን ይፈልጥ? ስለዚ ካብ 10 ምውላድ ሓንቲ ክንዲ ሚልዮን። እዚኦም እንታይ እዮም? ስድራ ናይዚኣ እንታይ ክኾኑ እዮም ሕጂ? ነዚኣ ጓል ሃይለ ገፍላው ዝወለደ፣ ተቐልተ ትብሎ። ሕማቕ ተኾይና ከ ተዘምተ። ስለዚ ኩሎም እዚኦም ንሪኦም ዘለና ከዳዓትን ጠላማትን ብስሞም ይዋዩ፣ ዜማ ቀያይሩ ብስምና፣ ስምና ቀያይሩ፣ ስምና ቀያይሩ፣ ስምና። ኣብ መወዳእታ ግን እዞም ፅሉላት ሕጂ ኸ ናበይ? እዚኦም ኩሎም ፅሉላት እዮም። ደረጃታት ፅላለ ተዘይኮይኑ ኩሎም ንእግሪ ወያነ ድሓፅብ፣ ንትግራዋይ ድሓፅብ ሰብ ኣእምሮ ዘለዎ ሰብ ኣይብልን። ካብ ክሳዱ ዝተቆርፀ ሰብ ጌርኩም ውሰድዎ። ብሓቂ እየ ዝብለኩም፣ ትምክሕቲ ከይመስለኩም። ኣብ ትግራዋይ ድሰግድ ካብ ክሳዱ ዝተቆርፀ ሰብ ጌርኩም ውሰድዎ። ካብዚኣ ዝተቆርፀ ሰብስ እንታይ እዩ? ርእሲ የብሉን፣ ሓንጎል የብሉን፣ ዓይኒ የብሉን፣ ልቢ የብሉን፣ ተወዲአ። ከምኡ ጌርኩም ውሰድዎም። ነዚኦም ኩሎም ዕሱባት ካብ ክሳዶም ዝተቆርፁ ኣህዛብ በልዎም። እቶም ደድሕሪኦም ዝኸዱ ዘለዉ ኸ ዓይኖምን እዝኖምን ዝፀመሙን ዝዓወሩን ጌርኩም ውሰድዎም። ሓንጎል ብዘይ ዓይኒ ብዘይ እዝኒ ይከይድኒ። ምኽንያቱ እዚኦም ከ እንታይ ደድሕሪ እዞም ክሳዶም ዝተቆርፁ ኣህዛብ ዝኸዱ እዚኦም ንሪኦም ዘለና፣ ኣነ ጅግና እየ፣ ኣነ ኮነሬል እየ፣ ኣነ ከምዚ ኮነሬል ኣይትደሊ፣ ጳጳስ ኣይትደሊ ኤርትራ። ንዓኣ ዝስዋኣላ ጥራይ እያ ትደሊ። ኣብ ሽም ኮይኑ ዝሰፍረላ ኣይትደሊ። መዓርግ ኣየድልያን እዩ። መዓርግ እንታይ ኢኻ ገዚእኻ ኣምፂኻ ኢኹም ናይ ከሊኦም ብሉፃን ሕሩያን ዝተኸፍልሉ መዓርግካ ወተጠቐመሉ ኮይድካ። ብዙሓት ኣለኹም ተጋደልቲ ከምዚ ኢልካ ገለ። ኣነ ተጋደልቲ ሃዋርያ እየ ድብል። ብሽም ተጋዳላይ ዝቕሽሽ ግን ኣነ ምሳይ ክብሪ ዝበሃል እዩ። ዋላ ጀነራል እምበር፣ ዋላ ጳጳስ እምበር፣ ዋላ ካህን እምበር። ዓደይ፣ ሃገረይ፣ ህዝበይ ነዚ ክብርታት እዚ ጥሒሱ ካልእ ክብሪ ናይ ማሕበር ለማኖ ትግራይ ከንግስ ዝፍትን ሰብ ካብ ዝኾነ ይኹን ክብሪ ክፅበ ይብሉ። ካባይ እሞ ኣይሓስቦን። ካባይ ክሓስቦ ይብሉ። 40 ዓመት እጋደል፣ 80 ዓመት እጋደል፣ 40 ዓመት ደብረ ዕጠን፣ ዋላ 50 ዓመት ሽኽ ይኹን፣ ካባይ ክብሪ ክፅበ ይብሉ። ምኽንያቱ እዚ ገዛ ናትና፣ እዚ መደብና መደብ ደቂ ሓደ ልቢ እንታይ ሓንትን ዘይትቕየርን ፅርግያ ኣላቶ። እሳ ኸዓ እታ መገዲ ባቡር እንታይ እያ? እታ ሓቅን ቅንዕናን ታሪኽን ህዝብን ኤርትራ ምውራስ ንወለዶታት። ሓቅን ቅንዕናን ታሪኽ ህዝቢ ኤርትራ ምውራስ እዩ። ደይቅየር እዩ። ካብዚ ናብዚ ምጥዋይ ዝበሃል እዩ። ከምዚ ሓዲድ መገዲ ባቡር እዩ። ካብኡ ሓሊፉ ካልእ ታሪኽ ክሸይጥ፣ ካልእ ክሽቅጥ ደለዋ። ካብዚ ከማን ክንገር ክብሪ ክጽበ። ኣብ ካልእ ኮይዱ ክዋራዘ ኽእል እዩ። ዝብኢ እኮ ደይፈልጦ ኮይዱ ዓዲ ማእስን ጽፍሎ ይብል እኮ እዩ። ኣብ ካልእ ኮይዶም ኣነ ጀነራል እየ፣ ኣነ ኮነሬል እየ፣ ገድሊ ኤርትራ ከምዚ ነይሩ፣ ክስቶ ቀትል ነይሩ፣ ክስቶ ሓርድ ነይሩ። እንታይ ትገብር ነርካ ስኻ? ትቐትል ትሓርድ? ሓራዲ ታሪኽ የብልና፣ ቀታሊ ታሪኽ የብልና፣ ፈዋሲ ታሪኽ የብልና። ፍጹም ናትና ታሪኽ ብደም ዝተጻሕፈ ካብ ነንሕድሕድ ድገድድ እዩ። ባጽዕ እንዳተጸበይዎ ኣበይ ከይዱ ዘጥቅዕ ድዩ ዘለና? ኣሱሳ ከይዱ ዘጥቅዕ ተጋዳላይ እዩ ዘለና ሕና። ሲ ታሪኽ ድተ ባጽዕ እናተጸበይዎ ኣሱሳ ከይዱ ዘጥቅዕ እዚ ተጋዳላይ ዳና፣ እዚ ታሪኽና። ልዕሊ እዚ ታሪኽ እዚ ካልእ ታሪኽ ኣሎ ዝብለኒ ሰብ ካበይ እዩ ከምጻለ? ኣነ ግንባር እዝዝ ነይረ፣ ግንባር ትእዝዝ ነይርካ፣ ሕጂ ኻ ግንባር ተፍርስ ኣለኻ ብሓሶት። ኣነ ዓጣኒ ገብሪ ነይረ፣ ሕጂ ኻ ብሓሶት ሰብ ተባላዕ ኣለኻ። ኣነ ሽኽ ነይረ፣ ሕጂ ኻ ሰብ ተቃትል ኣለኻ ብኻራ። ሰብ ስጋዕ ዝነብር፣ ስጋ ብህይወት ዘለዎ፣ ሓቅን ቅንዕናን ብሕልና ሃብታም ክኸውን ኣለዎ። በታ ዘላቶ ድኹም ሰብ ዋላ ንዝኾነ ኤርትራዊ ኣነ ለወባይ ዘመሓላልፈሉ እሰይ ሓንቲ ንወንና ቅንዕና ክትህልወና ኣሎ። ድሕሪ ቅንዕና እንታይ ኢኻ ክትገብር? ኩሉ ግዜ ብሕልና ሃብታም ምንባር ማለት ነብስኻ ምፍላጥ ዝበሃል ኣሎ። ነብስና ፈሊጥና እጃምና ከዓ ነበርክት። በታ ዘላትና ዓቕሚ ከዓ ሓወይ ሓብተይ እንዳተባሃልካ ከዓ ፍቕሪ ከዓ ተፈልፍል። ልዕሊ ማንም ማንም ግን ኣብዛ ዓወት ክትበፅሕ እንድሕር ኮንካ ኣብ ዕላማኻ ከዓ ፅኑዕ ክትከውን ኣለካ። ብሃይማኖት ይኹን ብናብራኻ ይኹን ኣብ ዕላማኻ ፅኑዕ። ንዓኻ ንምፅላም፣ ንዓኻ ንምድዋን ብዙሕ ነገር ክገብሩ ከለዉ ኣብ ሶሻል ሚድያ ክንደይና ስምና ፀሎሎ ተለኺዩ። ፀሎሎ ተለኺዩ። ብሓውኻ፣ ብሓብትኻ፣ ብሰበይትኻ፣ ብገለ ፀሎሎ ኢኻ ትልከ። ፀሎሎ ግን ፀሎሎ እዩ። ነቶም ፀሎሎ ዝለኺዩ ፀላኢ ፀሎሎ ከዓ ትለኺዮም ንዖም። ተገምጢሉ ንዖም ፀሎ። ቁልቁል ኣፍካ ክደፍኡ ድሓሰቡ ንሶም ድፍኡ። ከዕብዱኻ ድሓሰቡ ንሶም ዓብዱ። ከፀለሉኻ ድሓሰቡ ንሶም ክፅለሉ እዮም። ንምንታይ እዩ? መርገፂ ናትካ ሓንቲ ክትከውን ኣለዋ። ኣብ እምነት ፈጣሪ ሓንቲ፣ ኣብ እምነት ምድሪ ከዓ ሓንቲ። እዚአን ሒዝካ ክትከይድ ኣለካ። መጀመርያ ዓወት ኣብ ዕላማኻ ምፅናዕ ጥራይ። ነዚአን ክፍንቅለ ንኽእል እየ ተኢሉ ብመንግስቲ ሰማይ ይኹን ብመንግስቲ ምድሪ የለን። ስለዚ ኩላህና ኤርትራውያን ቅድም ቀዳድም ነብስና ፈሊጥና፣ ድሕሪ ነብስና ታሪኽ ኣቦታትና ፈሊጥና፣ ነዚ እንተዓቂብና ንነብር ኣብዛ ዓለም ከም ህዝቢ። ነዚ እንተፍሪስና ከዓ ንፈርስ ከም ህዝቢ። ሃገር ብህዝብታት እያ ትቐውም። ሃገር ብታሪኽ እያ ትኽብር። ሃገር ኩሉ ግዜ ብታሪኽ እያ ትሕፈር፣ ብታሪኽ ከዓ ትድፈር። እዞም ታሪኽ ዘይብሎም ሓሰውቲ ብታሪኾም እዮም ዝድፈሩ። ኣብ ትግራይ ታሪኽ ኣሎ ዝብለኒ ሰብ ኩልኹም ሓሶት እዩ። ኣብ ትግራይ ታሪኽ ዝበሃል የለን። ኣብዚ ቀደመ የለ፣ ኣብዚ ሕጂ የለ። ኣሎ እንተትብለኒ ዋላ ኣብቲ ቤተ መዘከር ናቶም ኣይትረክብን ኢኻ። ታሪኽ የብሎም። ታሪኾም ሓሶት፣ ስርቂ፣ ቅትለት ኣብ ገባር ጥራይ ምግቢ። ሓደ ሙሽሙሽ ሰብኣይ እኮ ኣብ ሰበይቲ ምህራም፣ ኣብ ቆልዓ ሰበይቲ ምህራም ይኽእል። ሓንቲ ሰነፍ ሰበይቲ እኮ ደቃ ምህራም ጥራይ እያ፣ ካልእ የብላን ስራሕ እኮ። ልክዕ ከምኡ ኸ እዮም እዚኦም ኣብ ሰነፋት ኣብ ህዝቢ ጥራይ እዮም በላሕቲ። ኣብ ሰብኡት ኣብ በረኻ ግን ንፋልጦም ኢና። ኣብታ ድሕሪ ገዝኦም ክሸኑ ዘይክእሉ ህዝቢ እዮም። ታሪኽ ተትህልዎም ታሪኽ ናትና ኸዓ ኣይምሰረቁን። ስርቂ ኣብ ትግራይ ቀዳማይ ስራሕ እዩ። ጎቦ ሰሪቖም ናይ ዓዲ ኣምሓራ ኣብዚኣ ኣብ ርእሲ ከተማ ትግራይ ትርከብ ብሎኻ። መንግስቲ ትግራይ ኢሎም እውጁ። ከምዚ ዝበሃል ኣሎ ድዩ? እዚ ካብዚኦም ብህይወቶም ከለዉ ድሞቱ ትረኽቦ ማለት እዩ። መንግስቲ ክእወጅ ከሎ እንታይ ቀጥዕታት ኣለዎ መንግስቲ ንክኸውን? መንግስቲ ኤርትራ ምስ መፀስ እንታይ ኢሉ? ግዝያዊ መንግስቲ ኤርትራ እዩ ዝብል ናትና ታሴራ። ግዝያዊ መንግስቲ ኤርትራ። መንከን ብቃልሱ፣ ብደሙ፣ ብመስዋእቲ ደምፀሲ ግዝያዊ መንግስቲ ኤርትራ። እዚኦም ግዳይ ሰሪቖም ካብ ኣዲስ ኣበባ ኣዝሊቖም ንትግራይ ዝኸዱ። ተሓኒቖም ኣብ ኣዲስ ኣበባ ኣብ ካንሸሎ ዘለዉ፣ ኣብ መቐለ ዘለዉ ሲ፣ እዚኦም እንታይ መንግስቲ ትግራይ ኢሎም። መንግስቲ ትግራይ ይበሃል ኣሎ። ሕፍርካ እዩ። ክልላዊ መንግስቲ ትግራይ። ትግራይ እንታይ ኣድልያ ኢትዮጵያ ኢሉ? ትግራይ ናይ ገዛ ርእሳ መንግስቲ። ትግራዋይ ሰሪቆ ሰሪቆ ተሃብተመስ ዘይውዳእ መሲሉ። ዓሻይ ኣብ ዓለም ትግራዋይ ደንቆሮ እዩ። ነዞም ደናቁር ትግራይ ከዓ ክሳዶም ዝተቆርፁ ደድሕሪኦም ጎየሞም፣ እእዛኖም ዓይኖም ፀሞም ከዓ ደድሕሪኦም ጎየሞም። እዚ ኩሉ እዚ ታሪክ ናትና ክድምስሱ ዝገበርዎ፣ ንሕና ኸ ብኸመይ ስዒርናዮ ንዝብል ሕቶ መወዳእታ፣ ንሕና ሓንትን ዘይትቕየርን ኣላትና። ንሃገርና፣ ንህዝብና ብዘይ ደሞዝ፣ ብዘይ ዋጋ ካብታ ዝኸበረት ህይወት ስጋዕታ እተሓዘት መናባብሮ ንሕልፈላ። ኣብ ዓለም ሙሉእ ዝኾነት ሃገር ስጋዕ ሕጂ ብዘይ ደሞዝ ዝሰርሕ ሃገር የለን። ኤርትራዊት ሃገር ግን ኣላ። ስጋዕ ሕጂ ደሞዝ ንሰራዊት ዘይትኸፍል፣ ደሞዝ ንሚኒስትርታት ዘይትኸፍል፣ ደሞዝ ንዝኾነ ይኹን ዘይትኸፍል ሃገር ተላ ኤርትራ። ይኸፍል እዩ። ኣብ ኤርትራ ደሞዝ ኣለን ዝብለኩም ሰራሕተኛ የለን፣ ሕጋዊ ሰራሕተኛ የለን። ዋላ እቲ ዝሰርሕ ክንዲ ሰዓት ሰሪሕ ክንዲ ደሞዝ ዘይትበሃል የለን ኣብ ኤርትራ። ኩሉ ንምንታይ? ንዓዱ ንህዝቡ ነገልግል። ብምንታይ? ብህይወት ከማን ኣብ ግንባር ብረት ጻሕ ይብል ኣሎ። 10 ቆልዑ ገዲፉ ኣሓድር ኣሎ። ንምንታይ? ንስለ ህዝብን ሃገርን። እዚ ትዕድልቲ ናይ እግዚኣብሄር እዩ። ትዕድልቲ ናይቲ ሰማይ ዝፈጠረ ኣላህ እዩ። ኣብ ዓለም ምሉእ መጽሓፍ ገንጺልኩም ኣይትረኽቡን ኢኹም ብዘይ ደሞዝ ዝሰርሕ ሃገር፣ ብዘይ ደሞዝ መስዋእቲ ትኸፍል ሃገር የለን። ህዝቢ ኣሎ፣ ህዝቢ ኤርትራ እዩ። ብኸመይ ስዒርና ንዓለም? ብሓያል ጽንዓትና፣ ብሓያል ስነ ኣእምራዊ ኣቋውማና። ንሕና ኩሉ ግዜ ነዛ ዓለም እዚኣ ኣንበርኪኽናያ። ይመስሎ ይኸውን ሰብ ንትግራይ ጥራይ ሓፍ ኣቢሉ ካብ ኣዲስ ኣበባ ኣውሪድዎ ኢሉ። 27 ዓመት ንትግራይ ጥራይ ዝወሰደልና ዝመስሎም ሰባት ኣለዉ። እዚ ጌጋ ርድኢት እዩ። 27 ዓመት ነተን ብድሕሪ ወያነ ዝነበሩ ሓያላን ሰብ ገንዘብ፣ ሓያላት ፖለቲካ ተባሂሎም ነዚኦም ኩሎም ምዕራባውያን ኣብ እግርና ክነንበርክኾም፣ ገሌናኦም ከይፈለጡና ክሞቱ ይብል ክቡር ፕሬዚደንትና። ልክዕ ነዚኦም ንኸነስግድ 27 ዓመት ወሲድልና። ንሕና እኮ ጅሃድ ተባሂልና ኢና እኮ። ንሕና እኮ ኣልሸባብ ተባሂልና እኮ ኢና። ኣልሸባብ ባዕላቶም፣ ጅሃድ ባዕላቶም፣ ሓረድቲ ባዕላቶም። ኣብ ኤሪትራ ብሃይማኖት ባእሲ የለ፣ ቅትለት የለ፣ መጃሃዲን የለ። ንሳቶም ግን ብፍሉይ ኣጠሚቖምና። መን? እቶም ሰብ ገንዘብ ዝረኣኹሞም ምዕራባውያን። ናይ ቅትለት፣ ናይ ጥፍኣት ሓይሊ ኣየር ናይ ኣሜሪካ እኮ ኣብ ኢትዮጵያ ተኸፊቱ እኮ እዩ። ነዚኦም ንምስዓር 27 ዓመት ወሲድልና። ነዚኦም ካብ ስሮም ምሕኻኽ፣ ነዞም ምዕራባውያን ዝበሃሉ ኣስጊድናዮም፣ ሓኺኽናዮም። ኣባና ዝተኣወጀ ኲናት ማንም ትኹን ሃገር ክትክእሎ ትኽእል የለን። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ እዚ ጥራይ ይመስሎ ኣብ ኤርትራ ዝተኣወጀ ኲናት። እሱ ኣይኮነን። ንዕደናታትና ዕደና ኣብዚ ደረጃ ከይበጽሑ ክንደይ ብክሳዶም ተቆርጹ ጸዓዱ ነይሮም። ክንደይ ብክሳደን ተቐጽራ ብጅሃድ ኢልሳቶም ዝለኣኽወን ተቓጸላ ማካይን ነይረን። ከይንምዕብል፣ ከይንስጉም። ብድሕሪኡ ኣብ ልዕሌና እንታይ ዝሑል ኲናት ተኣዊጁ። ብድሕሪኡ ሁማን ትራፊክን ተኣዊጁ ብልዕሌና። ዘይተገብረ ነገር የለን እኮ። ኩሊት ክሸይጥ እኮ ኣስመራ ኢኻ ትቕበል። ኣለዉ ድዮም ብህይወት ግን ንሶም ኣይትረኽብዎም ኢኹም። መንግስቲ ኤርትራ እውን መንግስቲ ኤርትራ ኣይኮነን። ኩሎም እዚኦም ናይ ምዕራባውያን ዝተዓስቡ እዮም። መሻርኽቲ ምዕራባውያን ዘለዎም እዮም። ነዚ ወራር እዚ ትማሊ ኣብ ልዕሌና ተኣዊጁ 9 ዓመት ብዘይገበርናዮ፣ ብዘይገበርናዮ ኢድና እግርና ነታ ንበልዓላ ብባሕር ነታ ሃገር መከላኸሊ ከማን ከይንእቱ ተኸልኪልና። እገዳ ከምዚ ጸሊም እገዳ ነይሩ ድዩ? ጸሊም እገዳ፣ ደስካሕክሕ እገዳ። ሕቖ ዘይብሉ ሰብ ኸይዱ። ዓሻ ግን ኤርትራ ክትእገድ እያ ኢሉ ኣብ ዋይት ሃውስ ከይዱ፣ ኣብ ጀኔቭ ከይዱ ኸዓ ክትእገድ ኣለዋ ኤርትራ። ዳውን ዳውን ኢሳያስ፣ ዳውን ዳውን ዲክታተር። መን እዩ ኢሳያስ? ብደይ ክዳን ድጋደል፣ ብደይ ጫማ ድጋደል፣ ብደይ ደሞዝ ድጋደል፣ ምስ ደቁ ኸርተት ድብለላ። ወዲ ኢሳያስ ክምረጽ የብሉን። ምምረጽን ፈረቓን እንድሕር ብጅግንነቱ ብብልሒ ኮይኑ፣ ዋይ ደይምረጽ? ኣቦኡ ተጋዳላይ ስለ ዝኾነ፣ ኣቦኡ ፕሬዚደንት ስለ ዝኾነስ ኣይምረጽን እዩ። ሓለፋ ይመስሎ ኣሎ ሰብ። ኣብርሃም ንፉዕ ተኾይኑ፣ ኤልሳ ንፍዕቲ ተኾይና፣ ዋይ ኣይምረጹን? ከም ሰቦም ይጋደሉ፣ ከም ሰቦም ኣገልግሉ፣ ከም ሰቦም ጥራሕ ጫምኦም ይኸዱ። ዋይ ኣይምልከቶምን ኤርትራ ነዞም ሰባት እዚኦም። ዓሻ ደንቆሮ ሰብ ግን ከምዚ ውርሻ ይመስሎ። ብንግስነት፣ ብንግስነት ዝመሓደር የለን። ብንግስነት ተትመሓደሩ ወርቂ ነፈርቲ ገይሮም ይኸዱ ኣለዉ። ከምኡ ምረኣኹሞም ደቂ ኢሳያስ፣ ከምኡ ምረኣኹሞም ደቂ ስብሓት፣ ከምኡ ምረኣኹሞም ደቂ እቶም ካልኦት ሓለፍቲ። ጸቢብ ዝኾነ ኣተሓሳስባ ሓንጎል ዘለዎ ክሳዶም ዝተቖርጾ ዝመርሕዎ ሰብ እዩ። ክሳዱ ዝተቖርጾ ሰብ ከመይ ገይሩ መርሓኒ ንዓይ? ንመን ስዒርና እንድሕር ኢልና ኣብ 27 ነዛ ዓለም ብምልእታ ኣብ እግርና ኣስጊድና ቅርድድ ኣቢልና ድሕሪ ደጊም ቁሊሕ ከም ዘይብሉ ጌርናዮ። እገዳ ሎሚ ዓንቲ ተላዒሉ ይብሉኻ፣ ካልእ ዕላ ኣቢሉ ተላዒሉ። ደርፊ መዓስ ኮይኑ? መዝሙር መዓስ ኮይኑ? ኢትዮጵያ ከም ዝኣውጃ ኣይኮነን። ልዕሊ ኢትዮጵያ መን እዩ ጸኒሑ? ሳላ ኣብይ ኣሕመድ ሰላም ረኽብና። ኣብይ ኣሕመድ ከመይ ገይሩ መጺኡ ናብ ስልጣን? መሪሕነት ህዝባዊ ግንባር ብተምሳል ሃዋርያ ንብሎ፣ ስርሑ እውን ስራሕ ሃዋርያ እዩ። ትብዓቱ ስራሕ ሃዋርያ እዩ። ማንም ሰብ ብምንታይ ክኾርዕ ኣሎ? ብታሪኽ ኣቦታት ክኾርዕ ኣሎ፣ ብታሪኽ ኣዴታት ክኾርዕ ኣሎ። ከም ኤርትራዊት ኣደ ኣበይ ደላ መሽላጥ ኣደ እያ? ከም ኤርትራዊ ኣቦ ኣበይ ደሎ መሽላጥ ሓሳዊ ኣቦ እዩ? ቅድም ክትከብር ታሪኽ ኣቦኻን ኣዴኻን ኣኽብር። ህላዌኻ ክተረጋግጽ ከኣ ታሪኽካ ዓቅብ። ልዕሊ ማንም ናይ ሓሶት ግዙእ ምዃን ግን መግለጺ ናይ ጽላሌኻ እዩ። ስለ ዝሓፈርካ ኢኻ እምበር ጽሉል ኢኻ። ብተምሳል ከልቢ፣ ብተምሳል ህበይ ክትምሰሉ ስጋዕ መዓስ ኢኹም ከምኡ ትገብሩ? በብዓይነትኩም ኣስዋትኩም እንዳፀወጠመኩም ሓንሳእ ኣስመር ዶ፣ ሓንሳእ ዕነውቲ ዶ፣ ሓንሳእ ጸላም ዶ፣ ናይ መን እዩ? ዝኩሉ ዝገንዘብ ዶላር ናይ ወያነ እዩ። ስለዚ ክትህሉ ክትከብር ነፍስኻ ቅድም ባዕልኻ ክብር። ኣነ ንኤርትራ የኽብራ እየ፣ ንኤርትራ የፍቅራ እየ፣ ንህዝቢ ኤርትራ የኽብሮ የፍቅሮ እየ፣ ክጸድቕ ኢለ ግን ኣይኮንኩን፣ ንህላወይ ክብል እየ። ንመንግስቲ ኤርትራ ሓልየ ኣይኮንኩን፣ ንህዝቢ ኤርትራ ሓልየ ኣይኮንኩን። ህላወ ናተይ ኣካል ህዝቢ እየ፣ ከም ሃገር ክትህሉ ኤርትራ ደሊ፣ ምኽንያቱ ኤርትራ ክኸውን መንነተይ። መንነተይ ከኣ ኣብ ዓለም ክቡር ክኸውን ደሊ፣ ንመንነተይ ዋጋ ከፍለሉ ኣለኒ። ልዕሊ ማንም ኣነ መንነተይ ከኽብር ኣለኒ፣ ክቡር ኮይነ ክነብር ኣብዚ ዓለም። ኣለኹም ሓደ ሓደስ ምስዞም ሮማንያ ኮንኩም ንመንነት ኤርትራ ተቃሽሽዎ፣ መንግስቲ ኤርትራ ኢልኩም ትጸርፍዎ። እዚ ንዓኹም እዮም ዝጸርፍዎ ዘለዉ። ትግራዋይ ከማን መንነት ኣለኒ ኢሉ ዝዛረብ መንነት ዘይብሉ ከሎ፣ ትግራዋይ ዝመወለኩም ሲ መንነት ኣለና ኢልኩም መንነትኩም ትሕስሩ። መንነት ዘይብሉ ትግራዋይ ኢትዮጵያዊ ክኾን ንሱ ነቲ ኢትዮጵያዊ ክሒድዎ ትግራዋይ ክኾን እዩ። ትግራዋይ ዝብል መንነት ርኢና ኣይንፈልጥን። ትግራይ ዝበሃል ሃገር እውን ርኢና ኣይንፈልጥን። ስለዚ ነፍሲ ወከፍ ሰብ ንምንታይ የኽብራ ንኤርትራ፣ ንምንታይ የፍቅሮ ንህዝቢ ኤርትራ፣ ንምንታይ የፍቅሮ ታሪክ ኤርትራ ንክኸብር ጥራይ እዩ። ክቡር ዋጋ ከዓ እዩ ተኸፊልዎ። ነዚ ኣይምሰልኩም። ኣካይዳና ኩሉ ግዜ ኣካይዳ ድሙ እዩ። ሰለይ እንዳልካ ሰላሕ እንዳልካ ሎሚ ዘይኮንካ ብዘረባ፣ ብዘረባ ዘይኮንካ ብተግባር። ኣብዚኣ ዝተፈጥረት ዝነበረት ከማን እንታይ ተሃሪሙ ዶ፣ ተቆሊዑ ዶ፣ ከምዚ ኮይኑ ዶ፣ እስያስ ቀቲልዎ ዶ፣ እስያስ ኢልዎ ዶ? ኣበይ ኣለኹም ንስኹም? መን ከ ኣበይ ከም ዘለኹም ዘይፈለጥኩም ብዛዕባ ታሪክ ትፈልጡ? ኩሉ ሰብ ነብሱ እንተፈሊጡ ንኩሉ ነገር ክፈልጥ ጸገም የብሉ። ታሪኽካ ብኸመይ መጺኡ ከዓ ምፍላጥ ኣገዳሲ እዩ። ታሪኽና ብምስጢር መጺኡ፣ ብታሪኽና ከዓ ብምስጢር ክዕቀብ ኣለዎ። ፈሽፈሽ እንዳበልካ ከምዚ፣ መዓኮራ ንፋስ ዝኣተዋ ኣድጊ ይኮነን እንዳጠረጥካ ምኻድ። ፈሽፈሽ ዝበሃል የለን ኣብ ኤርትራ። ንሕና ኢና ቀደም፣ ሕጂ እውን ንሕና ኢና። ሰራሕቲ እምበር ለፍለፍቲ ኣይኮንና። ስለዚ መንግስቲ ኤርትራ ኣብ ስራሕ እምበር ኣብ ምልፍላፍ ኣይኮነን። 50 ሜድያ፣ 60 ሜድያ ኣለዋ ኣብ ኣዲስ ኣበባ ጥራይ። እንታይ ገብራ እዚአን? ሕስዋ። ኣደይ ቀነጅመጅ ከይላ፣ ኣደይ ክስቶ ከምዚ ኢላ፣ ሎማዓንቲ ወፊሩ፣ ሓንቲ ሓሊፋ፣ ሓንቲ ሞተረ ተባላሽ፣ ሓንቲ ሞተረ ከሲራ፣ ገለ ምልእ። እዚኦም እዮም እቶም፣ ታሪክ ኣለዎም እዚኦም። ዘረባ እዩ ታሪኮም፣ ይኽዱ። ንሕና ከ ስራሕና ንግብር። ብዛዕባ ዶብ ዘይተሓንፀፀ ዶ፣ ብዛዕባ ገለ ንዶብ ደሓሌላ ሰብ ንዶብ ኣይናትናኒ ባድመ ንዕኦም ትኾኑ ኢሉ ጭድር ነበረ ሰብ ከመይ ጌርካ ተኣምኑ? ስለዚ ኩሉ ግዜ ክንፈልጦ ዝግብኣና ቅድም ክንፈልጥ ኣለና። ክነኽብሮ ዝግብኣና ኸ ንዓና ንታሪኽና ክንከብር ከ ክነኸብር ኣለና። ልዕሊ ማንም ሰብ ነብሱ ከኽብር ኣለዎ። ቅድም ነብሱ ከኣምን ኣለዎ ሰብ። ነብሱ ከንቃሕ ኣለዎ። ሓፋሽ እንቃሕ ወደብ ክትብል ከለኻ ስቕ ኢልካ ምምዳር ኣይኮነን። ዋላ ገለገለ ብላይፍ ትወፁ ቤት ፅሕፈት ሪኢኹሞ ዘይትፈልጡ ትምድሩ ኣለኹም። ገለ ተወዲብኩም ከተንቁሑ ደይኩም ንስኹም ደይተወደብኩም ኣለኹም። ትልፍልፉ ጥራይ። እዚ ሕጂ እንታይ መሳዕስዒ ናይ ፅሉላን ኮይኑ ኣሎ ሶሻል ሚድያ። መሳዕስዒ ፅሉላን ኣይኮነን። መሳዕስዒ ፅሉላን ኣይኮነን ሶሻል ሚድያ። ድሌትካ ክትገብረሉ ትኽእል፣ ሰበይቲ ቡን ክትቆልወሉ ትኽእል እያ። ከምኡ እንድዩ ዘመን ዘሎ። ብዛዕባ ሃገርን ህዝብን ክትዛረብ ተኾንካ ግን ቅድም ንስኻ ንሃገርን ህዝብን ምሰል። ብዛዕባ ክብሪ ሃገር ክትዛረብ ቅድም ክብሪ ህዝብን ሃገርን ሓሉ። ገሊኹም ዩቲዩብ ክትሸጡ ትውዕሉ፣ ገሊኹም ላይክ ቪውስ ክትኣርዩ ትሓድሩ፣ ገሊኹም 30 40 ፌስቡክ ተውፅኡ። እዚ ንሃገር ኣይጠቅምን። ሃገር ሓደ ሰብ እያ ትደሊ። እቲ ሰብ ከ እንታይ እዩ? ኩሉ ቅኑዕ ክኸውን እያ ትደሊ። ጅግና እሙን ክኸውን ኣሎ። ምእንቲ ረብሓ ሃገርን ህዝብን ደይሸይጥ ደይታለል ክኸውን ኣሎ። ከምኡ እያ ትደሊ ሃገር። ስለዚ ንሕና ኩሉ ግዜ እዚኦም ንብሎ ዘለና ናይ ሎሚ ምሸት ኣርእስና ሕጂ ኸ ናበይ እዩ እቲ ጽላለ? ድሕሪ እዚ ንብሎ ዘለና ይኣክል ሕጂ ኸ ናበይ? ንዓና ክሕድሰና ይብሉ። ስጋብ ኣብ ጉድጓድ ደኣትዉ ካልእ ኸ ክመጽእ ይኽእል እዩ። ኣየኖት እዮም እዞም ጽሉላት? ኣየኖት እዮም እዞም ክሳዶም ዝተቆርጹ? ቃል ብቃሉ ድሕሪ ሕጂ ክሳዶም ዝተቆርጹ በሎ። ክሳዱ ዝተቆርጸ ጥራይ እዩ ወያናይ ድኣምን። ክሳዱ ዝተቆርጸ፣ ክሳዱ ዝተቆርጸስ ሓንጎል የብሉ፣ ዓይኒ ይብሉ፣ እዝኒ ይብሉ፣ ወላ ሓንቲ ይብሉ። እዚ ሕጂ ደድሕሪ ወያነ ኸይ ታሪኹ ገዲፉ ታሪኽ ናይ ወያነ ይዛረብ። ታሪኽ ወያነ ኣለዋ። ኣነ ታሪኽ ኣለኒ ዝብል ትግራዋይ ሓደ ወረቐት ከምጻለይ ኣይክእልን እዩ። ዋላ ኣብ ቤተ መዘክር ናቶም ኩሉ ስእልታት ናትና። እንታይ ክገብሩ ሰርቆ ኣለዉ ናህና። እንኳን ንሱ ጥዕይቲ ሰበይቲ ክዳን ተኸድነት የብሎም ተጋሩ። ናይ መን ወስዱ? ናትና። ኩለን ዘን ኣሕዋትና ኣብ ትግራይ ሰፊረን ኣለዋ። ጅግና ትግራወይቲ፣ ጽብቕቲ ትግራወይቲ ኢሎም ወስድዎ ነዘን ኤርትራ። በየን ክጽብቓ ዳ ጀዲድ ይኽደና ኣዴታቶም። ክሳብ ሕጂ ሳሙና ደይፈልጣ ኣዴታቶም። ካበይ ኣምጺኦም? ኣብ ኢንተርነት ከመይ ገይሮም ከምጽወን? ክሓፍሩ? እዚ እዩ እቲ ታሪኽ። ኩሉ ግዜ ታሪኽ፣ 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 ታሪኽ ኣቦኻን ኣዴኻን ኣኽብር ክትከብር። ንኽብርና ኢልና እንተዘይኮይና፣ ንመንግስቲ ደንጊጽና፣ ንህዝቢ ደንጊጽና ኢሉ ሰብ ዓሻ እዩ። ኣነ ኩሉ ግዜ ብኤርትራውነተይ ይሕበን። ክሕበን እንደኾነ ኸ ታሪኸይ ክኸብር ኣለኒ። ታሪኽ ኣቦታተይ ክፈልጥ ኣለኒ። ታሪኽ ኣዴታተይ ክፈልጥ ኣለኒ። ክዕቅቦ ኸ ኣለኒ። ኣነ ኤርትራዊ እየ ድብል ዋላ ምስ ዝኾነ ሰብ ተዛሪበ ኣነ ኤርትራዊ እየ። ብኣፍ ልበይ ኩሉ ኣብዚ እንድሕር ቀዲድኩምና ኣነ ኤርትራዊ እየ። ኣብዚ ኩሉ ኤርትራዊ እየ። ኣብዚ ኣፍ ልበይ ምንታይ ብሓቂ ብቕንዕና ብሕልናይ ኣነ ኤርትራዊ እየ። ንዓይ ክጥዕመኒ እየ ግን ንዓኹም ጥዕመኩም ከይመስለኩም። ንኩላኹም ኣብ ዘለኹም ጸላም ዓይኒ ኢኹም። ንምንታይ? ስለ ትፈትውኒ ስለ ተኽብሩኒ ኢለ ዘይኮንኩስ ከም ተኽብሩኒ ወይ ከተኽብሩኒ ኣነ ከኽብረኩም ስለ ዘለኒ ከፍቅረኩም ኣለኒ ክተፍቅሩኒ ማለት ናተይ እዩ። ስለዚ ኩላህና ብቕንዕናን ብትግሃትን ነዛ ሃገር እዚኣ ለይትን ቀትርን ደው ንበለላ። ደው እንተኢልናላ ትህሉ እያ፣ ንሕና ኸ ክንህሉ ኢና። ክትከብር እያ፣ ንሕና ኸ ክንክበር ኢና። ናይዚኦም ኩሎም ክሳዶም ተቆርፁ ታሪክ ዘይብሎም ጓሓፋት መልመፅቲ ወያነ ኩሉ ሕብሮም እናቀየሩ ምስኦም ክመፁና እዮም። ሕጂ እዞም ፅሉላት ናበይ ዝበሃል ፅሉል ኩሉ ግዜ ኣብ መጨረሻ ናይ በይኑ ስክሪም ኣሎ እናሰሓቁ ከዱ እዮም ኩሎም። ኣዲስ ኣበባ ተኸልኪሎም እዮም። ነታ ኣዲስ ኣበባ ዝኸድዋ ነበረ በርበረ ምሽቃጥ የለን፣ ኣብኡ ከድካ ፀሓይ ምፅላው የለን፣ ኣብኡ ከድካ ክትፎ ምብላዕ የለን፣ ኩላ ተወዲያ። ትግራዋይ እንኳን ንኣዲስ ኣበባ ማዕዲሩ እያ። ኣብኡ ኣለኹም በዓል ፀሃየ ኣብ መኻዚኖ ኣትዮም ጠጠው ኢሎም። ስለዚ እዚኣ እያ ትመስል ናይ ሎሚ። ኩሉ ግዜ ናበዮም ናበይ ከም ዝኸዱ ምክትታሎም ኣይንሓምቕን ኢናን። ኩሉ ግዜ ዝመደብና መደብ ደቂ ሓደ ልብኻ ሓንትን ዘይትቕየርና ኣሎ። ኣንጻር ሓሰውቲ ሜድያታት ምዕናው፣ ኣንጻር ጠላማት ደቂ ሃገር ብስም ሃገር ዝሽቅጡ ምዕናው፣ ኣንጻር ከደምቲ ብስም ሃገር ዝምድሩ እሞ ዘይሃገራውያን ወይ ከዓ ንሃገር እናመሰሉ ደታልሉ። እዚ እዩ እቲ ሶሻል ሚድያ ናትና። ንጽድቂ፣ ንፍትወት፣ ንፍቕሪ፣ ንደገፍ ዝበሃል ነገር የለን። ህዝባዊ ግንባር ድግፍ እምበር ኣይድገፍን። ናይ ማንም ኤርትራዊ ጭርሖ ግን ፍቕሪ ኤርትራ ክህሉ ኣሎ። ኣነ ንኤርትራ ፍቅራ እየ፣ ኣነ ከዓ ኣኽብራ እየ፣ ክተኽብረኒ ስለ ዝደሊ፣ ክኸብር ስለ ዝደሊ። ስለዚ ኣፍ ልበይ ነፊሐ ሎሚ ተበገስ እንተትብሉኻ ንዓድኻ ተትብሉኒ ቅድም እልል ዝብለሉ ሰብ ክኸውን ይኽእል እየ። ድሕሪኹም ከዓ ክተርፍ ይኽእል እየ። እቲ ሓቂ ግን እንታይ እዩ? ፍቕሪ ኤርትራ ክህልወካ ኣሎ። ዝደለናዮ ሰብ ኩሉ ተጸሊሉ ከም ትድበልኩም በብደረጃ ኣፈላለ ተዘይኮይኑ ኣብዚ ዘለናዮ ሰብ ጥዒምኒ ድብል የለን እሞ ኩላህና እንታይ ላቦ መወዳእታ ግን ክንከብር ታሪኽና ነኽብር ክንህሉ ንሕና ነንሕድሕድና ንሃሉ ነንሕድሕድና ንከባበር ነንሕድሕድና ንፋቐር። ናይ ማንም ኤርትራውነት መንነት ምዕቃብ ከዓ ናይ ነፍሲ ወከፍ ኤርትራዊ ሓላፍነት እዩ። ስለዚ በዛ ኣጋጣሚ ብፍላይ እቶም ኣስማት ተውፅኡ ኣስማት ትቕይሩ ፅሉላት ገለመለ ዘለኹም ሕጂ እንታይ ክትገብሩ ኣለኩም? ኩሉ ግዜ ጥንቅቕ። ዝኾነ ሰብ ኣብ ልዕሊ ሰብ ኣነ ፈላጥ እየ ከይብል ልዕሊኡ ፈላጣት ከም ዘሎ ክፈልጥ ኣሎ። ኣነ ጎራሕ እየ ከይብል ኣብ ልዕሊኡ ሰብ ጎራሕ ከም ዘሎ ክፈልጥ ኣሎ። እዚ ስቕ ኢልካ 20 30 ኣስማት እንዳውፃኻ ንሰባት ምቁሻሽ ሃገራዊ ተመሲልካ ወይ ኣንጻር ሃገር ኮንካ ምዕባድ እዚ ንነብስኻ ምትላል ምዕባድ ይጅምረካ ኣሎ ናይ ጽላለ ምልክት እዩ እሞ ኣይንሕመቕ፣ ንከባበር፣ ንተሓላለ። ዝተጋገየ ሰብ ተሎ ኸ ይተኣረም። ሓወይ ሓብተይ እናበልና እንተኸድና ተመራጺ ይኸውን ዝብል ርድኢት ኣለኒ እሞ ጽን ኢልኩም ዝሰማዕኹምኒ ኣዝየ ኣኽብረኩም፣ ኣዝየ ኣፍቅረኩም። ልዕሊ ማንም ዘኽብሮም ዘፍቅሮም ግን ኣለውኒ። ክብርን ሞገስን ነቶም ንስለይ ንስለኹም ኢሎም ዝተሰውኡ ጀጋኑ ብሉፃን ሕሩያን ሰማዕታትና ይኹን። ስንኩላትና ምንኣስ ሰማዕታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ንዕኦም ትምልከት ሙዚቃ ከስምዓኩም ይኽእል ይኸውን። እታ ግዜ ቁርብ ኣላ፣ ኣትሕት ኣቢለ ግን ከስምዓኩም እየ። ሓራይ። ኦኬ፣ ኦኬ። ሓራይ። ኣጽዋታ ብሓርነት ተደቢሱ።